ሃይ ሃይ፣ ሰላም ሰላም፣ እንኳዕ ደሓን መጻኹም። ሰላም ንዓኹም። ሰላም ሰላም፣ ከመይ ውዒልኩም? ሰላም ንዓኹም፣ እቶም ሓደሽቲ ትመጹ ዘለኹም፣ ከመይ ውዒልኩም? ድምፀይ ይስማዕ ኣሎ ዶ? ድምፂ ኣሎ ዶ? ድምፀይ ይስማዕ ኣሎ ዶ? ናባይ ዲኸ? ናባይ ይመስለኒ። ኢላ ኣቲኻ ክሓተኩ። እንኳዕ ደሓን መጻኹም እቶም ሓደሽቲ ዘለኹም። ሰላም ንዓኹም። ከመይ ውዒልኩም? ሰላም ሰላም እንዳበልና ኢና ንበሩ። ሰላም ሰላም፣ እንኳዕ ደሓን መጻኹም። እስከ ዝሓተትኩ እዞም ሓደሽቲ ንመጽእ ዘለና፣ ህይወት ብዘይ ዳሽ ባዶ እዩ። እንታይ እስከ መልኡ፣ መልኡ እስከ። ምርጫ ተደሊኹም ጸሓፉለይ። ምርጫ ክገብረልኩም። ምርጫ ኣለይ። ኤፍዬ፣ እንኳዕ ደሓን መጻኻ። ሰላም ንዓኻ ዝሓወይ። ከመይ ውዒልካ? ዓበይ ግዜ ታሊካ ኤፊ። ዝበሉ ይበሉ፣ ድምፂ ኣለኒ ኢኻ ናይ ቆልዑ። ቁቕራ ይበል። ኣፅሊኦም ኣለዉ እዞም እንታይ እዩ፣ ውይ፣ ይዕፀውና እዮም ከዓ። ከፊቶም ይኽፈቱና፣ ኤፊ ሓወይ። ዋ፣ ሎሚ ታጨኒቕና እኮ። ወላ፣ ወላ፣ ደሓን መጻኻ። ታዲያ ኣብ ክልተ መጺኻ ደኣ? ሰላም ንዓኺ ኣቢየይ፣ እንኳዕ ደሓን መጻኺ ሓፍተይ ማዓረይ። ከመይ ውዒልኪ? ሰላም ንዓኺ፣ ንበሪ። ኤፊ፣ ከመይ ውዒልካ? ዘቢብ፣ ሰናይ ድዩ ንቐደም ከኣ ምሳሕ? እወ ሓወይ፣ ስራሕ ዲኻ ውዒልካ ደኣ ተወሳኺ ውዒልካ? ተወሳኺ ኣጣዕሞት እዩ። ስራሕ እንድያ። ኣጣዕሞት ናይ ምሸት እያ። ንሕና እውን ኣብዩና፣ ካፈ እንዳሰተና ምስ ቆልዑ። እወ፣ ጽቡቕ እዩ። ሓደ ሓደ ግዜ የጥምየካ። እወ፣ ወረ ናይ ምሸት ወረ፣ ኣነስ ወረ ልምዲ ገይርለይ ኣብ ገዛ ትፈልጥ ዶ? እንዳ ሰብ ወፂእታ ክኸውን እየ ዝብል። እንዳ ገዛ ትወፅኢ? ከም ትወፅእ እንዲኻ ሓደ ሓደ ግዜ ግን ደቀይሲ በቃ ናይ ምሸት ከምዚ ለሚደ። ሻሂ ጌርካ በቃ 1 ሰዓት ቴሌቪዥን ኣላተን፣ መደብ ኣላተን፣ 1 ሰዓት እየን ዝሪኣ ኣብ መዓልቲ። ከምዚኣ ገይረን በቃ ብጣዕሚ እየን ዝፅበያ። ኣይትገብርን ዲኺ ሻሂ ይብላኒ። ተለሚደን ዳ ሃብየን ነሪ። እወ፣ ብጣዕሚ እየን ለሚድ፣ ነዊሕ ኮይኑ ካብ ንእሽተን ግዲ ለሚደን ኮይነንስ በቃ ይፅበያ። ያ፣ ጽቡቕ እዩ። ተለሚዶም ንጣዕሞት ሃብዮም። እወ፣ ጣዕሞት ለሚደን ዋላ ይሃልዎ ዝኾነ መግቢ ውዒ ግን ግድ ደልያ ናይ ሰዓት 7 ዘላ ካብ ሰዓት 6፣ ካብ ሰዓት 7 ዘሎ ብሓፂሩ ካብ ሰዓት 7 ክሳብ ሰዓት 8 ዘሎ ጣዕሞት ይደልያ። ድሕሪኡ ግን ድራራ ይብላን እየን፣ ምኽንያቱ የረኻኽበለን ሰዓት። ድልድይ ክትብየን ኣለኪ ሽዑ። እወ፣ ኣማላኽ። ከይበላኺ ግን ኣይትብየን፣ ናበይ ክትዝክርየን ንስኺ? እ? ባዕለን ዝክርኦ። ኣንታ ቆልዑ ዓዲ ፈለጥካዮም ዘለኻ፣ ኣንታ ንዑ ብልዑ እንዳልካ፣ ኣንታ ንሕና ደኣ እንተረኸብና ንበልዕ፣ እንተስኢንና ሃቡና እኮ ዘይንብል። ዋ። እዞም ዓዲ እኮ ሃቡና ይብሉ። ዓዲ ኤፋ ወይ ትፈልጦ? ብሓቂ። መግቢ ንዕመ በጃኹም ብማርያም ኢለኩም እዚኣ ብላዕ፣ ሓንቲ በጃኻ፣ ሓንቲ በጃኻ ዝወደይ እንዳልካ ኢኻ እኮ ድሕሪ ንኸድካ ተብልዖ። ጃኣብ ድዮም ኮይኖም? ከምዚ እቲ ባህርያቶም ናይ ኩሎም ሓደ ዓይነት እኮ ኣይኮነን፣ ግን ገለ ገለ ቆልዑ እኮ ከምኡ ኣለዉ። እዛ ዓባይ ጓለይ ሕጂ በኹሪ ጉዲ ኮይና ብጣዕሚ ኣሸጊራትና መግቢ። ብጣዕሚ፣ ብጣዕሚ። ሕጂ ግን ናይ ሓበሻ ዓጠቕጠቕ ተብሎ ሕጂ። ናይ ሓበሻ ትበልዕና ነራ፣ ሕጂ ግን ኣስተማቒራቶ። ገለ ናይ ጸዓዱ ክትበልዕ ነራ ዶ? ብዙሕ ኣይኮነትን ወላ ንሱ ድንሽን ኣንቋቑሖን እያ ትፈቱ ነራ። ዋ፣ ዝበለጸ እዩ። እንደመረጽ ፕሮቲን ዳ። እወ፣ ግን ከም ቅያ ትደሊ፣ እዚ መኮረኒ ከዓ ጸብሒ ዘይብሉ። ጻዕዳ ብኣ ከላ። መኮረኒ ጻዕዳ እንታይ ከበላ? ንኣዲስ ኣበባ ምስ ከድና ማዘረይ ምስ ረኣየታስ፣ ውይ፣ ዘይጓለ እዚ ዳ እንታይ ክገብረላ እዚ ትበልዖ ዘላ ገለ ዘይብሉ ኢላትካ። ያ። ቅጫ ብድጫ ጸባ ከዓ ሰትዩ ከለዉ ግርም ከ። ቅጫ ብመዓር በልዓኒ። ብጣዕሚ እየ ዝፈትዎ። ቅጫ ካብ ኣዲስ ኣበባ መዓር ይሰዳ ርእየኒ። ከምኡ ካብ ዘለኹ ትገዝእ ኣሎ። ኣብ ዘለናዮ ሃገረሰብ የብሉ። ዋ። ኣሎ መዓር ባ። ኒበል ናይ ኣዲስ ኣበባ ትገዝእ። ብዙሕ እኳ ጥዑም ኣይኮነን። ናይ ሃገረሰብ ንሕና ብዙ ገዛና ይፈቲነ እንደ ኪሎ ኣምፅኤ ነይረ። ካብ ኣዲስ ኣበባ ኣምፂእኺ ክትበልዒ መዓር ኣይበልዕን ሞ። ኣዲስ ኣበባ ካብ ሃገረሰብ ዝመፀ እኮ። ዋላ ሃገረሰብ ገዲፉ ዋላ ካብ ገዳም ይምፃእ። ኣይብልን። ወይ መዓር። ካብ ኤርትራ ካብ መፂና ኻ። ካብ ኤርትራ ኻ 2 ኪሎ ኣይፈልጥ ኣብ ኤርትራ። ፈቲና። ሓደ ሓውና ኣምፂእልና ከይዱ ነሩ ስድርኡ ኣምፂእሎም ናይ ገዝኦም መዓር ማለት እዩ። ባይ ባይ። ኣቲ ሓንጎል ይእምንኪ ኢኹም በጥዕምኪ እዮም መዓር መዓር እዩ። ክጥዕም መዓር እዩ። የብሉን። ኣቢየ ሰላም እኮ ኢልና ኢና ዝያዳይ። ንዕስኪ ኣተዊ። ከመይ ውዒልኪ ኢልና ኪና ኣቢየ ሰማዕክና ኮስኮ እዩ። መዓር መዓር እዩ። ድንሽ ድንሽ እዩ። ናይ ይፈላለ ጻዕዳ መዓርን ሕጂ እቲ ቀይሕ መዓርን ሕጂ ነንበይኑ ዋላ መቐረቱ። መቐረቱ በበይኑ እንዲ ግን ናይ ኤውሮጳን ናይ ኣፍሪቃን ዘይኮነሲ ባናና ዘፍሩት ጥራይ ዝበሃለ ናይ ኣፍሪቃን ናይ ኤውሮጳን። ተሃግበል። እወ፣ ንምንታይ በል ንሱ ሕጂ እዚ ዓዲ ጸሓይ ስለ ዘይብሎም። እምበር ንህቢ ኣብዚ ዝብላዕ ኣለዎም። ጸባ ትልካ ኣብዚ ዝስተ ዝብላዕ ኣለዎም። ጥዑይ ይሕለባ። ኣብቲ ግን ደም እየን ዝሕለባ። ቋንጣ እንዳበልዓ ጸባ ትብሊ። ሕጂ ሲ ጸላኢና። ደሓን ኣብቲ ሓሊብካ ጸባ ጥዑም ትብላ። እንታይ ጸባ ጥዑም እንዳ ቆርበታ እንዳትበልዕ ዘላ። ኣብ ውሽጣ። ይብላ። እዎ፣ ጸባ ወር ናይዚ ዓዲ ሶረ ዝተፈላለየ ናይቲ ኤን ናይ ኣብዚ ዓዲ እንታይ ከዘይበልዑ? እዞም እንስሳት ንህቢ እንታይ ኣለዎም? በቃ መግቢ ይምገቡ ከም ሰባት። ያ። እኹል ኣለዎም፣ ይምፅሎም እዮም። ተመርሚሩ እዩ ዝመፅእ። ዝኾነ ነገር ውሕስነት ኣለዎ። ኣብ ዕምባባ ይተኽልሎም ባዕሎም። ያ። ግን እንድዒ እቲ ናይ ኣፍሪቃ ግዲ ጥዒምናዮ ግዲ ኮይናስ ኣንሱሲ ይምቅረኒ። እዚ ሽኮር ሽኮር ኣይጠዓምኳን ኣነስ ክጥዕሞምን ኣይደልን። ጽቡቕ ኣለኹ። ሓንጎልኩም ይኸው። ግደፍ እየ። ኣቢየ። ኣሁን እዞም ቆልዑ፣ እዞም ሓበሻ ጽቡቕ ኣይኮኑን። እዞም ጻዕዳ፣ ከምዞም ጻዕዳ ኮይኖም ክዓብዩ ኣለዎም። እንዳበልዑ ነብሶም እቶም ጉልበት ክወፁ፣ ብርታዕ ክኾኑ። እዎ፣ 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 እሱ እያ። ካብኦም ክትፈልዮም የብልካን። ናይ ሓበሻ ዘይበልዑ ገለ ገለ እንታይ ክበልዑ? ንዓና ከማይ ጠቕመና ናርዑት ምሲልና ኣሎ። በርበረ ሓለኽለኽ፣ ሓለኽለኽ። ኢተንያ። ሽሮ ይበልዓኒ እንደ ፀገማናት። ጋራት ሓሊኻ ስረ ጽቡቕ መከራ ዲኣ ሰብ። ከፊልና። ኒዮሌ። ሓምሊ ድሓን እያ። ሓምሊ ትፈቱ እያ። ሕጂ ዓባይ ጓለይ ብጣዕሚ ሓምሊ ይበልዕ እየ። ሽሮ ግን ዘይበልዑ። ሽሮ ዳ ፕሮቲን ዘይብሉ መግዛፍ ሓረግ እኮ ኢሎሞ። ኣታ ግደፍ። ኣብ ትሰምዒ ኣለኻ ሽሮ መግዛፍ። ያ። ከም ዝረኣኻ ኢኻ፣ ድሓን ኢኻ፣ ኣነ ይፈታትን እየ ብገዛኻ፣ ኩሉ እየ ዝፍትን እየ። ድኹዒ። ድኹዒ ጽቡቕ እዩ፣ ሽሮ። ባዕለይ ባ ፍትን እየ፣ ፒሳ፣ ወልድ ፒሳ፣ ላዛኛ፣ እዚ በቃ፣ እዚ ናይ ብዙሕ ናይ ማርኬት ላዛኛ። ኣይገዝእን እየ። ፍሬሽ ኣብ ገዛይ ባዕለይ ያ። ይሰርሕ ኩሉ። ከምኡ ጽቡቕ። ቶርታ ባዕለይ ይሰርሕ። ቶርታ ከማን። ሕጂ። ኦ፣ ሰላም በላ እስከ፣ ሰላም በላ ንኣቢ፣ ሰላም በለን ትብል ኣላ። ታሕቲ ድያ ዘላ ላዕሊ? ኣብ ታሕቲ እምበር ኣላ። ኣነ እንታይ ድምጻ ብኸመይ ትሰምዓ ኣላ ኢለ እኮ፣ ቤኒ ተዓጽያኒ ነይራ፣ ብሎክ ኢላኒ። ጽሑፍ ኮመንት እንዳረኣኹ እያ ዘኒሐ። ዓብዪ ትርኢ ኣለኻ ማለት እዩ። ናብቲ ክስታይ ወፂና ማለት እዩ። ናብቲ ሓፂን ከይዱ ሓንሳብ ኣብ ይበላዕ ኣለኹ ንቐደም። ፊሮሲ ቫይታሚን ኣለዎ ድዩ? ኤፊተይ ትለካ ኣላ። የብሉን ኢልኪ። ናይ ኣቢ ድያ? ኣቢ። ሰሓቕ መይታ በል። ኣለዎ ምህላው ደኣ ግን ኣለዎ። ዝጠዓም ኮይኑ እምበር ኣለዎ እኮ። ከምዚ ዓደስ ኣሎ፣ ከም ዓደስ ኮይኑ ኣለዎ። ኣደስ ሕጂ ኣለዎ፣ ናይ ባዕሉ ኣለዎ ኣደስ። ያ፣ ኣደስ እንተስተውዒልካሎም ወላ ኣብዚ ናይ እንታይ ይበሃል፣ ኣብዚ ሬስቶራንት ክሰርሕዎ ከለዉ ምስ ማኮሮኒ ገይሮም ድንሽ ገይሮም ዘለዎ ሓፂሮ ኣሕምልቲ ገይሮም ዋ ገለ ዓይነት ብጣዕሚ ብጣዕሚ። ምስ ሩዝ ምስ ፓስታ ምስ ገለ መለ ይገብርዎ። ጽቡቅ እዩ። ፕሮቲን ኣለዎ። እንኳዕ ደሓን መጻኻ። ተፋለ መፂኡ ኣሎ። ኣኾሉ ሰኒ እስከ ትብለካ ኣላ። ካብ ዝኣትዉ ጉዳይ ካብ መፂኡ ትብሊ። ንኹላስ ናፊቐለ። እቶም እንደበል እዮም። ከፋለ ኣትዩ ኣሎ። ሚት ኣትዩ ኣሎ ግን ኣብ ስራሕ ዝህሉ። ሰኒ እንድያ ስራሕ ይኣቲ እዩ ሰኒ ሰኒ። ከፋሊ ወላሃ ሰላም ኢለካ እያ። ኣኾሉ ሰኒ ኣቦኻ። ኦኬ። ብርጭቅ ከብላዓኪ። ነጢባ ካትብላ ሽዑ። ነጢባ በላ ናቐፋ ነጢባ። ጸቢባ። ብርጭቅ ብርጭቅ ሕጂ በልዕ ኣለኹ። በሊዕና ኢና ንትእኽለና። ኣነ ደኣ ትሰምዓ እንዲኻ ዘለኻ ሎማዓንቲ ናይ ስኒ ቆጸራ ነቶም ክምቲ ኣስዲ ዘመጤሲ ውይ በስመ ኣብ። ሰላም ብዝራብ ስኢነ። ዳኬ ስዲድክዮ እንተኾይኑ ሰዲድክዮ። ተበሊዑ። ዋ ተበሊዑ እሞ ግን እቲ ስሩ እንተ ክንደይ ነዊሕ እዩ። በስመ ኣብ ንክሰድዎ ሲ። ዋው ክርምቲ እኮ ነዊሕ እዩ። ከምኡ እንዲ ኣስናና ዘይብሉ። ንክሰድዎ ዘይብሉ እንድዩ። ዋ ገይሮምለይ እሞ ምስ ነውኒ ንክስኢኒ። እማ ስናንካ ክሰዶ ክብሉስ ክረምቲ ክስ ሓደ እግሮም ረጊፆም ክሰርሑ እዮም ስሒቦም ከም ናይ ጉጠት ገይሮም ከም ናይ ቻርለስ ቻፒ። ከመይ ውዒልኩም ኣቱም ገዛ ታሕትን ላዕልን ዘለኹም ሰላም ንዓኹም። ተፋሊ። ደሓን ዲኹም? ዋ እንታይ ክንዲ ሕንዳ ርእስና ሒምና ትለካ ኣለኮ ክርምታ ሓሚማ ኣሜሪካ ደሓን ክትብዚ። መን? ዘቢብ። ሽኮር ምብላዕ ኣብዚሓ። ዋይ። እሱ ዘይኮነስ ሽኮር ተተብልላ ዘይብርቆቕ ካብ ስሩ። ተበሊዑ እንድዩ ተበሊዑ ውሽጢ ውሽጢ። ግን ኣይተበልዐን ላቶ። እማ ካብ ዚሮ ተበጊሰ ደኣ ከምኡ ኸውን እዩ። ስማዕ እንዶ ንዑ ክብርቆቕ ከመይ ገይሮም በርቂቖሞ ኸ ኣብ እንታይ ኣገረብ ድዮም ኣሲሮሞ? ከመይ ውዒልኩም? ኣቢየ እንኳዕ ደሓን መጻኺ። ከመይ ውዒልኪ ዝያዳ? መቸም ኣቢ ከፋል ዘይመጽእ ተዲቦም እኮ። ስምዒ እንዶ ዘቢብ። ኣቤት። ዋ ናይ መን መዓልቲ ድዩ ደኣ ሎማዓንቲ? ዋ ናተይ። ዋ ኣነ ኸዓ ትምህርቲ ገዲፎም መንጎ ፊዕ እንዳበልኩ መፅየ ፈዘዝ ከይብሉ ኢለሲ ገዛ ኣትው ኢለ እንዳፀሓፍኩ ከለኹ ስቕል ኢላ። ዋ ተሰቒላ ደኣ ሎማዓንቲ ደኣ ናት። ዘቢብ እኮ ክርምታ እንዲ ሓሚማ ኣበይ ክርዳእ? ዋ ኣንታ ናይ ብሓቂ ክድኽመ ናተይ እዩ። ናተይ ከዓ ትብል ደፊራ። መን ኢሉኪ? ሰሉስ ሶኒ ከፋሊ ዕለት 14፣ ዕለት 14 ነይሩ ከፋሊ ናትካ። ኣንታ ሶኒ እቲ ዕለት እያ ተጋግያ እምበር ሎሚ እንዲ ሰኒ 15 ትማሊ በዓል እዩ ነይሩ ሰንበት ስለ ዝነበረ። ኤፍሬም መዓስ እታ 21 ከ ኤፍሬም? ሓንቲ ሶኒ ኤፍሬም ከፋሊ ከ ኣበይ ኣለኻ እስኪ? ከፋሊ ሶኒ ትበሃል ኣለኻ 14። 14። ኣታ እዛ ሓላፊትና እንታይ ትኾን ኣላ? ኣንታ ንሳ ሓንቲ ይኮነትን ዘቢብ እያ ተጸሊላ ዘላ። ስቕ ኢልኩም ናይ ዘቢብ ጥራሕ ስምዑ እሞ። 14 ባ ትማሊ ነይሩ ሓቅኻ። 15 ክትብል እያ 14 ገይራቶ። እስኪ ዘቢብ መዓስ ኣለኺ ንስኺ? ኣበይ ከ ዘቢብ ከ ዘቢብ ዘየለኺ ከማን ኣብ መስመር ዋላ ሰኒ ሰሉስ ከማን ዘየለኺ ዋላ ዓርቢ ከማን ዘየለኺ ዘቢብ እሞ ተታል እኮ ኣብዚ መስመር ዘየለኺ። ኣዳለኸ ዘቢብ ኣላ ዓርቢ ኣለኻ ዓርቢ። እዋ ዓርቢ ኣላ ናታ። ዓርቢ ዓርቢ እንተኾይኑ ሕጂ ዕለት ክንደይ ውዕል ኣሎ ምስልኪ? ዕለት 19 እዩ። መዓልቲ ክሳይ ትቆፅር ኣለካ መስለኒ ከማልካ ወይ ኣነ እኮ ማለት ይተኣሳደ ድሕሪ ብኸምኡ የርኢ ዕለት ኣይኮነን፣ ዕለት ናንደበይኑ እዩ ዘሎ። ኣራት መፅያ ኣላ። ናይ ሓቂ ኣሎ። ናይ ከፋሊ ነይሩ፣ ዕለት 19 ነይሩ ናትካ ዓርቢ። ዓርቢ ከፋሊ ክትኣቲ ኢኻ ማለት እዩ። ኣብ ናትኪ ኣቱ ከፋሊ። ግደፎም እስከ ንገርና ከመይ ኣዘቢብ? ቀደም ቀደም ኣሲ። ፕሮግራም ትርእዮ ኣለኺ ዲኺ ትሰዳቶ ዘላ ራኪ? እዎ ፕሮግራም ድዩ እኮ ከመይ ኢለ ነበር እየ። መሃ ኣትያ ነራ ምሽ ዶ? ማእከል እንታ ሓሙስ ዳ ገለ ኣትያ ነራ። ሽዑ ከዓ ኣብ ናይ ሰላም ከዓኒ ራሄል ኣትያ። ሽዑ ከዓ ቲቲ ኣትያ። ደድሕቲ ቲቲ ከዓ ኣነ ኣለኹ። ድሕረይ ከዓ እዮብ ኣሎ። ኣነ ብኸምኡ እየ ርእየዮ። ኖ፣ ኖ፣ ኢቫና ላዳሚቲ። ከሰተ ሽዑ። ኢቫና ኣብ ወዘይ ነበረ ከሰተ እንዲ ኣትዎ ኣብቲ ናታ። ድሕሪ ከሰተ ከዓ ኣባ ኣትያ። ፔተር ከዓ ኣይኣተወን። ከፋላ ኣይኣተወን። ኣነ ኣትየሉ ስዳ ኣብ እንትን ካብ ዝወድቕ ኢልና ናይ ቀደም ትርእላ መስለኒ። እቲ ናይ ቀደም ትርእላ ዋላ ዝሓለፈ ሰኒ ከማን ኣነ እየ ነይረ ፕሮግራም። ናይ ከፋሊ ኤቫና ምሺ ኣይኣቱን እየ ምሺ ኢላ ኣሉ፣ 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 ቀስ በሉ፣ ቀስ በሉ፣ ቀስ በሉ። ሶኒ፣ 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 ሶኒ ስሉ እንዲልኩም ረሲዕክዮ። ሶኒ ሎማዓንቲ ከፋሊ እዩ ነይሩ። ከፋሊ እዩ ነይሩ ሎማዓንቲ። ብራቮ። ኣታ ክርምቲ ሓሚማ ኣላ ሎማዓንቲ ባይዘወይ። እንኳዕ ኣተወት። ቃንዛ ተገደፋ። ጽናሕ፣ ጽናሕ። ሶኒ ሰሉስ ረሲዓቶ ኣላ ብትግርኛ። ሕጂ ሞንታግ ዲንስታግ ኣንብቢ ዘቢብ። በቲ ናይ ሎማዓንቲ ዝዓዲ ቋንቋ ከፋሊ እዩ ነይሩ። ኣነ ከዓ ንዘቢብ ደሂብዋ ኢለ ይኣቱ ኣለኹ። ዋ፣ ኣነ ደኣ እዛ ሰበይቲ እንታይ ገበረት ፕላን ጌራ ስጂ ከዓ ኣይኣቱን እየ ዝብላ። ንዓኺ እተውዮ ክብለካ ሓሲበሲ። ፍርቂ ሰዓት ቀፂዐ ክላስ መፅአ ክላስ ነይሩኒሲ። ክድንጉዮም እየ ከዓ ከየብሉ ኢለስ ፍርቂ ሰዓት ክኸይደ ስራሕ ኣለኒ ኢለዮም ሰተት እንዳበልኩ መፅአ ኮፍ ኢለ ኣብዛ ሳሎን እዚ ሻቋ ኮፍ ኢለስ ከዳሉ ዒራ ናተይ ክስታይ ስለ ዘይብሉ ኢለስ ኖቲፊኬሽን መፂኡንስ ዘቢብ ኣትያ ዝብል ወይለይ ደሓን እንኳዕ ተሰቐለት ኦሮማይ ገለ ኢለ ገዲፈ ሻሂ ሰትየ ኣዕሪፈ ሽዑ መፅየ። ጸገም የለን። ዓርቢ ናታ እዩ፣ ዓርቢ ተኣቱ ከግብሎ እየ። ጸገም የብሉን፣ ደሓን ባዕልና ክንረዳደሉ። ወይ፣ ኧረ እንታይ ገበርና ይኮን ሓወይ? ኣነ ግን ብክስታይ እኮ ርእየ ራኪየ፣ ከምዚ ብሊስታ ርእየ እምቢ በጥራይ፣ ሰኔ ሰሉስ ኣይረኣኽዎን። ጥራይ በቲ መዝገበ ርእየ። እሞ እቲ መዝገብ ኣበይ ኣሎ? ኣበይ ትርኢ ኣለኺ? ብስሩ እንዳሸኮልክ እንዲኸ ሸጊርክና ዘለኺ ቅፅዓት ኣብዚ ግሩፕ ክንጅምር ኢና ብኣኺ። ወይ፣ እንታይ ዝገብሮ? እንዳሸኮለት ከፋሊ፣ እንዳሸኮለት ኣብያትና ኣላ። ከመይ ኣለኹም ከ ኣቢ፣ ኤፋረይ፣ ከፋሊ፣ ኩልኹም ዘብየ ማዕረ። ሰላም፣ ኣምላኽ ይመስገን። ራኪ። ወየ። እዋ፣ ክርምቲ ሓሒማ ከላስ ንዓና ኣብ መዛቢድ ሃነፀ ይሕን ተጋጊሙ መን ክርምቲ ኣሚንናያ ሓሒምዋ? ነርና። ዘቡ ሒምዋ ድዩ? ኩሉ መዓልቲ ክርምቲ ክሰድድ ውዒለ። ውይ ሓፍተይ፣ እንታይ ጉዱ በለ? ጥርጥርና ኣትያ። ክርምቲ እኮ ክፉእ እዩ። ናብ ገደል የጥልፈካ እዩ ዝበሃል። እቲ ናብ ላይቭ እቲክ እምበኣር። ኣብ ላይቭ እቲዋቲ። ራኪ። እንኳዕ ሪሙቭ ኣይበልህና። እንኳዕ እኮ እቲ ሞደራት ኣይሃለዋ። ሰዲድክዮ ድዩ ዘብየ? ውይ፣ ሓሙሸይቲ በፂሐ። ትፈልጡ ዶ? ውይ፣ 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 ወዲእኽዮ እንደ ደኣ በስመ ኣብ ወወልድ ወመንፈስ ቅዱስ። እዚኣ ብፍላይ ብጣዕሚ በቃ ዝኸፍአት ኣብዚኣ በፂሕኒ። ምኽንያቱ ኣብ ዓዲ ሽኮር ሰሪሕ ወዲእክዮ ነይርኪ ማለት እዩ። ነዳዲ ዋሪድክያ ነርኪ ሽኮር እንዳሰረቕኪ። ኣብ ዓዲ ስወ ከፋል ሓወይ ኣይሕስኒ። ኣብ ዓዲ ስወ። እንተ ኣብዚኣ እሞ። ውይ። እሞ ሽዑ ዝተበልዐ እንዲ ሕጂ ዝኸይድ ዘሎ በዓል ጠጊዱ። ሕጂ ዝኸይድ ዘለዎ። እዋይ፣ እንተ ነጢርካስ ናብ ላይፍ ወይ ሓንሳእ ንበይነይ። ንዓን፣ ንዓን። እንቋዕ ኣተኺ፣ እንቋዕ ኣተኺ፣ ደሓን ጸገም ዘለዎ ኣይኮነን፣ ጥራሕ ወይ። ልክዕ እምበር ከዓ በቃ እታ ሰዓታ ሰከንድ እኮ የሕለፈትን። ኣይገርመካን? ሰዓታ እያ። ወይ ኩርምቲ፣ ንዕልቲ ሕማም ኩርምቲ ኢሎማ። ላይፍ ናይ ርብን ሸረ ሃይለ ትምህርቲ ነርዋ ሎማዓንቲ ሰኒ ኢሉ ሲ፣ እዋይ፣ ከማን ተሓዋዊስኒ እንዳበልኩ እኮ ራይዳ ንበይኒ ዓለም ኣይብሎ። ሕጂ ዓጥያ ንሳ ኣነ ከዓ በታ ኣብኣ ከለኹ ኣትየ። ኦ፣ ደሓን ጸገም ዘለዎ ኣይኮነን። እንቋዕ ተደሪብኩም ዘይማእተኹም ኣጋጣሚ ከዓ ከፊላ ደንጉዩ ጸኒሑ። ርእያ። ልክዕ እታ ሰዓት ክትኣቱ፣ እታ ሰዓት ክትኣክል ገዛ ኣትየ ልክዕ ኖቲፊኬሽን እንዳጸሓፍኩ ከለኹ መጽያ። ዋይ። ደሓን። ከመይ ከለኹም? እሞ ኣርእስቲ ናይ ኩርምቲ ድያ ዘላ? ኣርእስቲ ጥዕይቲ ድያ ክታ ኣርእስተይ? እንታይ? ኣነስ እኮ ዘን ኣዋልድ እኮ ገለ ከተምፅኣ ኢኽን። ጓል ሃገረሰብ ናብ ወዲ ከተማ ሓዳር ክትገብር ድዩ ዋላ ሓዳር እንታይ እዩ እዚ? እስኪ ቀፅልያ። ሓንቲ ጓል ሃገረሰብ ምስ ሓደ ወዲ ከተማ ሓዳር ከመይ? ከመይ እንታይ? ምሻል ሓደ ሓደ ግዜ ሲ ሓንቲ ጓል ካብ ሃገረሰብ ሲ ንከተማ ክትኣቱስ ከምዚ ብጣዕሚ፣ ብፍላይ ኣብ ሃገረሰብ ዝዓበየት ንከተማ ክትኣቱስ ብጣዕሚ እዩ ዝኸብድ ይብል። ገለ ገለ ሰብ ከዓኒ በጃስ ፍቕሪ እንድሕር ሃልዩ ወላ ሓንቲ ፀገም የብሉን። ሓዳር ሓዳር እዩ። እንድሕር ፍቕሪ ሃልዩስ ፀገም ዘለዎ ኣይኮነን ዝብል እዩ። ካብ ብዙሓት ሰባት ሰምዓ እየ፣ ወዲ ከተማ ንጓል ሃገረሰብ ክምርዓዋስ ከምዚ ከቢድ ነገር ገለ ገለ ሰብ ዝወስዶ ኣሎ። ኣነ ግን ምልምማድ እዩ ወሳኒ። ወዲ ከተማ እንታይ ይፈልጥ ድዩ? ምናልባት ዕድል ናይ ትምህርቲ ይረክብ ይኸውን ዝያዳ እታ ጓል ሃገረሰብ፣ ዝያዳ እቲ ወዲ ሃገረሰብ። ኣንጎሎታት ይፈልጥ ይኸውን ዝያዳ እቲ ወዲ ሃገረሰብ። ካልእ እንታይ እዩ ዘለዎ? እንታይ እዩ ዘሎ? ሕጂ ሰብ ሲ ብዝተወለደሉ ቦታ ድዩ ዝምዘን ዋላስ ብኣተሓሳስብኡ? ምናልባት ክሳብ ዝፈልጦ እቲ ከተማ፣ እቲ ወዲ ገጠር ነቲ ከተማ ክሳብ ዝላለዮ ግዜ ክወስደሉ እዩ። ምናልባት እዎ ሕጂ ሰረቕቲ ክንዲ እቲ ወዲ ከተማ ኣይፈልጥን ይኸውን። ካልእ ካልእ ብዙሕ ክንዲ እቲ ወዲ ከተማ ኣይፈልጥን ክኸውን ይኽእል ይኸውን። ግን ዘይርካ ዘይርካ ትላለዮ ኢኻ። ንሓደ ወዲ ከተማ እውን ንገጠር ኣምፂእካዮ ከምኡ ማለት እዩ። ኣብዚኣ ሕጂ ባዕላትክን ነብስኽን ኣይተናእሳ፣ ቀይርያ እታ ኣርእስቲ። ነይ፣ ነይ፣ እዚ እኮ ነይ። ኣይ፣ ምንኣስ ኣይኮነሲ፣ ከመይ መሲልካ? እንዲያም ኣነ ምገልበጥክዎ ነይረ፣ ካብ ዝገርመኪ ማለት እዩ። ሓንቲ ጓል ኣንስተይቲ፣ ዋይ፣ ዋይ፣ ደሪፋትለይ። ኣለኹም ዶ? ደርፊ እኮ እትያትልኩም። እንታይ ምበልኩሲ፣ ከምዚ ከፋሊ ዝበሎ ኣንጎሎታት እዩ ዝፈልጥ ጥራሕ ዘይኮነ፣ ምናልባት ናይ ኣነባብራ ዘይቤ ቁሩብ ይፈላለ እንድዩ። እቲ ኣመጋግባና ባዕሉ፣ ኣመጋግባና፣ ኣከዳድናና ክፈላለ እንድዩ ግድን። ብዙሕ ነገር ኢና ንፈላለ ምስ ኣብ ሓደ ናይ ገጠር ከባቢ ዝዓበየ ሕብረተሰብን ኣብ ከተማ ዝዓበየ ሕብረተሰብን ኣፈላላይ ኣለዎ። ብፍልጠት ኣይኮነን። ፍልጠት መግደፎ ዜሮ፣ ምንም ኣነ እንዲያውም ኣብቲ ገባር ከባቢ ዘሎ ብስለት ይገርመኒ እዩ ካብቲ ከተማ ዘሎ። ንሱ ኣይኮነን ተፈላለ። ናይ ኣበላልዓ፣ ናይ ኣዘራርባ፣ ናይ ኣካይዳ፣ ናይ ብዙሕ ነገራት ኢና። በቃ ንሕና፣ እንታይ እዩ ዝበሃል፣ ምስቲ ሓደ ክንወዳደር እናበልና ሼፕ እናኾንና እንመፆ ነገር ኣሎ። ከተማ ዘለና፣ ኣብ ገጠር ዘሎ እሱ ኣይኮነን ፎከስ ዝገብር። ፃዕራም እዩ፣ ሰራሕተኛ እዩ። ኣመጋግብኡ እውን ግን ብኡ ልክዕ ምሳና ብጣዕሚ እዩ ዝፈላለ፣ ብብዙሕ ነገር እዩ ዝፈላለ። 10 ግዜ ዕዳጋ እናኸዱ ከማና ሽንጉርቲ ጠበስኩ፣ ኮሚደረ እተኹ ገለ እናበሉ ኣይኮኑን ዝነብሩ እሳቶም። ብዘላታ ኦርጋኒክን ፅሩይን ተፈጥራዊ ዝሃቦም ነገር ይኹን ደኣ እምበር፣ ግን ኣበላልዖም ከይተረፈስ ይፈላለ እዩ። እሱ ኣይኮነን ንዓይ ክብላ ዝኽእል በዛ ሕጂ ኣርእስቲ። ጓል ኣንስተይቲ ናብ ገጠር፣ I mean፣ ጓል ኣንስተይቲ ናብ ከተማ እንተኣትያ ሓዳር ኣይፅግማን። ምስ ሓደ ወዲ ከተማ እንተተመርዕያ ቁሩብ ግዜ ንሱ እውን ኣሚንሉ ስለ ዘእትዋ፣ ኣሚንሉ ስለ ዝኾነ ዘእትዋ ዘሎ፣ ምናልባት እቲ ምግቢ ኣመጋግባ እሱ ዝለመዶ ከም ዘይትሰርሐሉ ኣሚኑ፣ ብሰራሕተኛ ድዩ ብካሊእ ከካይዶ፣ ግን ድማ ፅሪቲ ልባ ዘይተመረዘት ጓል ኣንስተይቲ ካብ ገጠር እየ ዝረክብ ኢሉ ኣሚኑ እዩ ዘምፅኣ ዘሎ። እኳ ደኣ እንታይ ብኣንፃሩ ክኸውን ይኽእል፣ ጓል ኣንስተይቲ ንወዲ ተባዕታይ ካብ ገጠር እንተምፂኣ እዩ እቲ ሓዳር ምንም ክሰማማዕ ዘይኽእል ኢለ ዝኣምን። ወዲ ካብ ገባር ኣምፂኣ እታ ጓል ከተማ ንዓ ተመርዖኒ እንተትብሎ ግን ኣንፃር ምኾኑ ኢለ ይኣምን። ንምንታይ? ወዲ ተባዕታይ ኣብ ገጠር ዘሎ ደፋርን ባህሉ ብጣዕሚ ወግ ኣጥባቂ ዝኾነ እንታይ እዩ ዝበሃል ዘለዎን፣ እታ ጓል ኣንስተይቲ ድማ ብኣንፃሩ ካሊእ ዓለም ዝለመደት ወይ ክትከደሉ ትኽእል መንገዲ ኣንፃራዊ ብዝኾነ መንገዲ ስለ ዝኸውን፣ ርኢኹም ትኾኑ ኢኹም ሓደ ሓደ ድራማታት ቅድም ኢሉ ነይረ ካብ ገጠር መፅዩ በስመ ኣብ ወልደ መንፈስ ቅዱስ እናበሉ እዮም በቃ ንኩሉ ነገር ዘወግዝዎ ኣብቲ ድራማ እውን ከርእየና እንከሎ ማለት እዩ። እና ወዲ ተባዕታይ እቲ ወዲ ተባዕታይ ባህሪኡ ሒዙ ስለ ዝመፅእ ገዝኡ ኮንትሮል ክገብር፣ ጓል ኣንስተይቲ ቀስ ኢላ እያ ክትመሃር። ካብ ገጠር ተመፅያ ቀፅቂጣ ነገራት እንታይ ኢሉ ክመሃሮ ዝኽእል ናይ ከተማ እናበለት ብጥበብ ትኸዶ እያ። ቢካዝ ወዲ ተባዕታይ እዩ እቲ ኦውነር። ሕዚ እውን እታ ጓል ኣንስተይቲ ኢልና ስለ ንኣምን ንሱ ከካይዶ እዩ፣ ንሱ ይሽፍነላ እዩ፣ ክነግራ እዩ፣ ከምዚ እዩ ዝግበር፣ ከምዚ እዩ ዝግበር። ብቐሊሉ ናብ ናይ ከተማነት ናይ ምቕያር ኣክሰስ ክትረክብ ትኽእል እያ፣ ክትቅየር ትኽእል እያ። ወዲ ግን ኩሉ ነገሩ ሒዝዎ ዝመፅእ ነቲ ገዛ ድሞ እሱ ነቲ ገዛ ከዓ ንሱ እዩ ክቆፃፀሮ ዝመፅእ ዘሎ ካብ ገጠር ናብ ከተማ። ሓዳር ማለት ንሱ እዩ ክካይዶ። እታ ሰበይቲ ካብ ገጠር ኣምፅአዮ እየ እሞ ኣነ ክመርሖ እየ ሓዳር ስለ ዘይትብል፣ ክመርሕ እንከሎ ብኣንፃሩ እዩ ክኸዶ ዝኽእል። ኩሉ ነገር እናወገዘ፣ ንሳ ሓፂር ክትክደን ከላ በስመ ኣብ በል እናበለ እናሸፈነ። ብጣዕሚ ዘስሕቁ ድራማታት ነይሮም ቅድም ኢሎም። ኣነ ሕዚ ኣብ ርእሰይ የለዉ፣ ሽሞም ኣይፈልጦምን ኣርእስቲ እምበር ብጣዕሚ ዘስሕቁ። እና እሳቶም እቲ ወዲ ካብ ገጠር ናብ ከተማ መፂኡ ንክምርዖ ይኸብዶ እዩ ንጓል ከተማ። ገጠር ተኮይኑ ወይ ወዲ ገጠር ጓል ገጠር እባ፣ ወይ ከዓ ከምዚ ሕዚ ንሪኦ ዘለና ተሰዲዱ ናብ ስደት ከይዱ ብዙሕ ናይቲ ቴክኖሎጂ ዋላ ይመሃር ብቲ ትምህርቲ ABCD ይበል፣ ግን ህይወት ኣምሂራቶ ቁሩብ ናፍታ ናይታ ጓል ከተማ ህይወት ትመስል ዓይነት ኑሮ ምንባር ጀሚሩ ምስ ተምሃረ እዩ ዝቐሎ እምበር፣ ዳይሬክትሊ ካብ ገጠር ኣምፂኻ ንዓይ ጓል ከተማ እንተኢልካዮ ኩሉ ነገር ኣወጊዙ ብባህሊ ብሃይማኖት ብስርዓት ስለ ዝነብር ዝፀንሕ ኩሉ እዩ ዘደንግፆ። ስለዚ ጓል ኣንስተይቲ ፀገም ዘለዋ ኣይመስለንን ካብ ገጠር መፅያ ክትምርዖ። ወዲ ተባዕታይ ካብ ገጠር ንጓል ከተማ ግን ከቢድ እዩ ኢለ እየ ከቐምጦ ዝኽእል። ኣለኹም ዶ ወሪድኩም ባዕልኹም? ባዕላ ዘቢብ ዶ ወሪዳ? ኣቢተ እያ ወሪዳ። ኣለኹ። ኣይወረድኩን ኣለኹ። ኣለኹ ራኬ ገና ጽቡቕ መግለጺ። እወ፣ ግን ብኣዘራርባ ግን ብምጣን እዩ ዝዛረብ ተስተውዕሉ ዶ እውን ከምዚ ራኬ፣ ከምዚ ጓል ሃገረሰብ ንከተማ ከምፅኡሲ፣ ዋ፣ ካብ ሓደ ሰባት ዋላ ስደት ተሰዲድናስ ኣለዉ እዮም ሓደ ሓደ ሰባት ከምዚ ሃገረሰብ ከምዚ ምናባስ ዝዓይነቱ ወላ ንስኹም እኮ ሃገረሰብ ኢኹም ከም ዝብሉስ ነሮም፣ ዋላ ብኣካል ብዓና ዋላ ኣብ ስደት ተሰዲድና ማለት እዩ። ዋ፣ እንታይ ደኣ ሃገረሰብ፣ ሃገረሰብ እኮ እንታይ እዩ ሃገረሰብ ዝበሃለና ነሩ? ብኸመይ እየ እዛ ርእስቲ ምፅአያ እንከላይ ከ? ኖ፣ ዘቢባ፣ ከምቲ ራኪ ዝበለቶ እንዲ ነቲ ንቁም ነገር እንተኮይኑ፣ እዚ ዝኾነ ወዲ ገጠር፣ ዝኾነ ወዲ ከተማ ንጓል ገጠር፣ ንጓል ጥራሕ ዘይኮነስ ዋላ ንወዲ ይንዕቆ እዩ። ከምዚ ወዲ ከተማ ንወዲ ገጠር ኢልካሲ ፍልልይ ኣሎ። እዎ፣ ያ። ምሽ ኣሎ፣ እሱ ፈላጥ ገይሩ እዩ ዝሓስባ፣ ፋራ ገለ እዮም ዝብሉኻ፣ ምሽ? ብጣዕሚ። ኣብቲ ሓዳር ኣብቲ ቁም ነገር ተመጺኻ ግን ንጓል ገጠር ከምጽእ ከሎ ኣይኮነን ወዲ ከተማ ንጓል ገጠርሲ ኣብቲ ገጠር ዓድና ከተማ በጺሓ ዝመጸት ጓል ወይ ከተማ ዝተቐመጠት ጓል እቲ ሕብረተሰብና ብዓይኒ ካልእ ጠሚቱ ንሓዳር እንድሕር ክመርጽ ኮይኑ እታ ዘይወጸት እዩ ዝመርጽ። እዚ ኣሎ፣ ንሱ እዩ፣ ከምኡ ኣሎ ማለት ኣብ ኩሉ ኣሎ። እቲ ምምራጽ ክኸውን ከሎሲ ኣተሓሒድካ ናብ ምርኣይ ወይ ብዓይኒ ጥርጣረ ከምዚ ዘይራ ዶ ሪኣያ ዶ ማለት እዩ። ከተማ በጺሑ ሰብሲ በሊሑ ተማሂሩ እዩ ክመጽእ ዝኽእል እምበር ጸይቑ ኣይኮነን ክመጽእ ዝኽእል። ሕጂ ብኸምኡ ጥራሕ ስለ ዝርድኦ ኣብ ከምኡ ኣሎ። ከምቲ ራኪ ዝበለቶ ግን ሓደ ወዲ ከተማ ንገጠር እንተኸይዱ ካብ ገጠር ዘምጽኣ ዘሎ ጓል ተኣማሚኑ እዩ ዘምጽኣ። ናይ ገዛ እምንቲ ሓዳራ ክትገብር እያ ገለመለ ኢሉ። ሕጂ እቲ ወዲ ስለ ዝኾነ ነቲ ሓዳር ዝምእክሎ ኣብ ዓድና፣ ተራ ናይታ ጓል ኣይረአን እዩ። ተራ ናይቲ ወዲ ጥራሕ እዩ ዝረአ። እታ ጓልስ ንመፍረ ንክትወልድ ጥራሕ ኣብ ገዛ ንክትሰርሕ ተባሂላ እያ ትመጽእ፣ ብፍላይ ኣብ ከተማ እንተኾይኑ። እዚ ስለ ዝኾነ ሕጂ እቲ ወዲ ደሓን ዝኾነ እንተኾይኑ፣ በቃ ኣብ ገዛ ትወልድ ጥራሕ፣ በቃ ሰሪሑ የምጽእ፣ ዘድለያ ክቕርበላ እዩ፣ በቃ ክትነብር እያ ተባሂላ እያ ትመጽእ። እምበር ከምዚ ምዕብልቲ ኣይኮነትን፣ ከምዚ ኣተሓሒዝካ ኣይተምጽኦን ኢኻ ሰብ። ልቦና ናይቲ ሰብሲ ኣብ ውሽጢ እዩ ዘሎ ገምጋም፣ ወለዱ ርኢኻ ድዩ ወይ እውን ብደጋዊ ትርኢቱ ብሰብ ሓበሬታ ገለ ኢኻ ትጅምሮ መጀመርያ። ከምቲ ዝበለቶ ግን ራኪ ሓንቲ ጓል ከተማ፣ ከተማ ዝዓበየት ማለት እዩ፣ ወዲ ገጠር ኣለኹም ዶ? ሰብ ግድ መፂዎ ክፋሊ ኣለኹ ራኪ። ራኪ ኣለኹ ዶ? ከፋል ሰብ መፂኡ ኣሎ መስለኒ። ኣለኹ። ኣትቐንስዮ እንዶ። ኣነ ካብ በዚኣ ከምኣ ድኾነ ክትፈልጥ ዶ? ቀንስዮ እንዳበልኩ እየ ዘለኹ ኣነ ካብ በዚኣ። ያ፣ ኣብ ገዛ እንዲዮም ከዓ ኮይኖም ወይ ትምህርቲ ተዓፅዩ። ናትኩም ተቐልጢፎም ወዓፅዮም። ናህና ወዓፅዩ። ናማነይ ሽኮር፣ እንኳዕ ደሓን መጻኺ ዛምቤተይ። ጸኒሐ። ከፋሊ። ይስማዕ ኣለኹ፣ ነጢረ ጸኒሐ ምሽ? ባቢ፣ ባቢ ሰዓመለይ እስከ። ዋይ፣ ናማነይ ከኣ። ያ፣ ከምቲ ራኪ ዝበለቶ እዩ፣ ዋላ ሓንቲ ክደግሞ ተዘይኮይነ እምበር፣ ሰብ ምልምማድ ግዜ ጥራሕ እዩ ዘድልዮ ንሓደ ቦታ ክለምዶ እምበር፣ ግዜ ምስ ለመዶስ፣ ኩሉ ቀሊል እዩ። እቲ ቦታ ምስ ለመዶ ግዜ ከኣ ይሓቶ ቁሩብ። ወራ ኣይርድኦን ሰብ እምበር፣ ከምኡ ዝበሎ ተራኪ ኣብ ኮልኩን ሸክም ላላ፣ እቲ ወዲ ናብ ሃገረሰብ ንኽነብር፣ ይኺድ እሞ ንበሎ፣ ሓንቲ ጓል ሃገረሰብ ኣፍቂሩ፣ ኣብ ሕራይ ክነብር እየ ኢልዋ። ንሳ፣ ነቲ ናይ ሃገረሰብ ንኽለምዶ፣ ንሱ ከማን እኳ ይሽገር ኮይኑ ይስምዓና ኣነ። ምኽንያቱ እቲ ኣብ ሃገረሰብ ዝዓበናስ፣ ወዲ ተባዕታይ እንታይ ዓይነት ስራሕ ይሰርሕ ሲ ንፈልጦ ኢና። ብጣዕሚ ይኸቢድ። ንወዲ ሃገረ ካብ ከተማ ዝመጸ ማለት እየ። በኹሪ ዓይነይ እንቋዕ ደሓን መጻኺ። ሰብ እባ ሎምስ ቁሩብ ሸፈፍ ሸፈፍ ዶ ኢሉ መጺኡ? ኣንታ ውሱናት እዮም እባ ኮሜንት ስለ ብብዝሒ ዝጽሕፋ ዘለዋ እየን እምበር። ንዒ እስከ ደይቢ እዛ ጓለይ ድምጽኺ ክሰምዐኪ። ኣማን ተስፋ እንቋዕ ደሓን መጻኻ። ኣቢየይ ነጢርኩ እኮ። ተኾይነ የንጥረና ኣሎ። ኣነ ዋላ እኮ ነጢረ ጸኒሐ። ኤፋር ነጢሩ። ኣይ፣ ባዕልኹም ኸመይ ኣላ ራክካ። መስመር ይመስለኒ ድሕሪ ክኸውን ኣለዎ። እስከ ዝኾነ እስከ ርእሲ እስከ መካትዒ እስከ ምጽእ፣ ክፋል ደማ ሓንቲ ነጢረ እንድየ ንባዕለይ መጽየ። ክነግረኪ ዶ ተሓሲበያ ዝነበርኩ? እሺ። ይምጽኡ እሞ ሰባት ይደይቡ። ሰላም ቤተሰብ። ሰላም፣ ሰላም። ኣዎ፣ በኹሪ ዓይነይ፣ ዌልካም። ሰላም፣ ማነይ። ካብ ደሓን ጽናሕኩም ኩልኹም ቤተሰብ። ሰላም ዲኺ? ከመይ ቀኒኺ? ኣምላክ ይመስገን። ክንዲ ገለ ኢኹም፣ ከመይ እኒአኹም? ኣብቲ ፌስቡክ ግዲ ዝርእየኪ ኮይኑ፣ ኣነ ዝረኽበኪ ኮይኑ ይስምዓኒ ኩሉ ግዜ። ኩሉ ግዜ እንዲ ልግተረ ፌስቡክ ደኣ። ብቐዳማይ ግን ትማሊ፣ ቅድሚ ትማሊ ግን ብዘይ ኣፍሊጦይ ገሊኦም ቅንብብ ኣቢሎም ይኹ ነይሮም ኣንቲ ጓለይ። ከመይ? ኣጥኒሶም እኮ ኢዶም ኣይስኣኑ። ጥንስቲ ኮይነ ፖስት ኢለ፣ እቲ ጥንስቲ ኮይነ ድዩ ፖስት ገይረ? ባህጊ እዩ። ኣበይ እሞ ማንታ ማንታ ተዝወልድ ደስ ምበለኒ፣ ግን በቃ ኣይከኣል እዩ። ባ፣ ኣይትሓዝለይ እምበር፣ ውላድ ኣይጸልእን እየ፣ ግን ማንታ ማንታ፣ ማንታ ውልድ ኣቢልካ ሓንቲ ግዜ ማንታ እንተወሊድኪ ያ ጽቡቕ እዩ። በቃ ከም ሓንቲ ግዜ ተጻዋርነትካ እዩ፣ ግን ክሳብ ክንድኦም ዝኾኑ ቆልዑ ምብዛሕ ግን ሎሚ ከቢድ እዩ፣ ቀሊል ኣይኮነን። ዋላ ኣብ ገጠር ኩን ሎሚ ኩሉ ከቢድ ኮይኑ። ያ ከቢድ እዩ፣ ብፍላይ ከዓ ሰላም ተዘይኮይኑ ወድኻ ዓብዩ ኣብ ሰላም ዝኾነ ዓዲ ተዘይተማሂሩ ምንም ትርጉም የብሉ እኮ። ግን ዋላ ይኹንሲ ምሽ እኒኤካ እንተኮይኖምስ ኣርባዕተ ዝኾኑስ ክህልዉስ ኣነ ይደሊ እየ፣ ሰለስተ ወይ ኣርባዕተ። በቲ ኮነ ግን ደጊማ ኣዘርጊብና ኣሎም ሕምስምስ ኣብሉና ኣለዉ እዚኦም እንድኻ። ናማናይ። ወይ ማዓረይ። ነበረ ከይድካስ። ፖለቲከኛ ትኾንክ እንታይ ይመስለኪ ራኪ? ቆልዑ ሃልዮም ድዮም ጓል እያ ገዛ ናማነይ? እንታይ ኢልኪ ናማነይ ማዓረይ? ፖለቲከኛ ትኾንኩስ እንታይ ይመስለኪ? ብውሽጠይ ሓምየኪ እኮ ወዲአ ኢለኪ። ባይ ዘ ወይ ኤርትራዊን ትግራዋይን ከይፈተዎ እዩ ፖለቲከኛ ዝኸውን። ፈትዩ ኣይኮነን እኮ። ፈትዩ ከይኮነ ሲ፣ ኤርትራውን ትግራዋይን ሲ ተጨፍሊቑ ተቐጥቂጡ ፖለቲከኛ ዝኸውን። ፈትዩ ኣይኮነን፣ ብፍቓዱ ኣይኮነን፣ ተማሂርዎ ኣይኮነን። በቃ ህይወት ዘምሀረቶ ባዕሉ፣ እዚ እኮ ከምዚ ክግበር የብሉን፣ እዚ እኮ ከምዚ ኮይኑ ንምንታይ ካብ ዝብል ስምዒት ዝተለዓለ ከይተረድኦ ፖለቲከኛ ይብሎ ሰብ፣ ግን ክብል ኢሉ ዘይኮነስ ንመንነቱ ንመሰሉ ነቶም ካልኦት መሰል ክዛረብ ካብ ምድላይ እዩ እምበር ኣነ ፖለቲካ ይብሎን። ኣነ ህዘ ፖለቲከኛ እስኺ እኮ እንታይ ዶ ይብሉኒ ነይሮም እዮም፣ ግን ኣነ ሓንቲ ናይ ፖለቲካ ርድኢት የብለይን። ስምዒት እዩ ዘለኒ፣ ናይ ሃገር ስምዒት። ንምንታይ ከምዚ ይኸውን? ንምንታይ ከምዚ ንኸውን ኣለና? ንምንታይ ከም ሃገር ትግርኛ ንዛረብ ሰባት ንጠፍእ ኣለና? ንምንታይ በቃ ማለት ካብ ጦርነት መዓስ ኢና ንወፅእ ካብ ዝብል ስምዒት ትፅሕፎን ትዛረቦን ናብ ሓደ ናይ ፖለቲካ ፀግዒ ወሲዶም ኩርኩር ይገብሩ ሽዑ። ብጣዕሚ። ያ፣ እና ትግራዋይ ከይሓለፈሉ ሃገሩ ነፃ ከይኮነት ወፂኡ ክኣቱ ዘይኽእል ስደተኛ ብባሕርን ብፃሕርን ኣብ መንገዲ ባሕሪ እናቐረየ እናረኣኻ ዓይንኻ ንምንታይ ስለ ዝበልካ ፖለቲከኛ እንድሕር ኢሎምኻ ትግራዋይን ኤርትራውን ፈትዩ ክዛረብ እንከሎ ፖለቲከኛ እዩ ማለት እዩ ኩሉ። ምንም ትገብረ ኣይትኽእልን። ዋላ እቲ ኢትዮጵያ እኳ ምንም ኣይኮኑን። ንሕና ኢና ኩሉ ግዜ። ኣጆኽን ኣጆኽን፣ ደሓን ኩሉ ግዜ ኣለዎ። ያ። ንኣብነት እዚ ራሄለ ተዛረቢ፣ በኹሪ ዓይነይ ክዛረብ ሓሲብኩ ኣለኹ። በለና ችግር የብሉ። እቲ ሓደ ምዃንና ስርኢኺ ዶ ተቓንዛ ኩላትና እኒኦ ክብላ ደልየ ኢላ ከምቲ ደሓን በል። እወ፣ ቃንዛ ደኣ ኩሉ ሰብ ቃንዚ ኩሉ ያ ከምቲ ዝበለቶ እንድዩ። እቲ ሰብ እዚ ስምዒት እዩ ዘዛርቦ እምበር ኣፍልጦ ኣይኮነን። እቲ ስምዒት ከዓ ካብ ስነ ምግባር ተበጊስና እቲ ሓቅን ሓሶትን ዘይፈልጥ ሰብ የለን። ሓቅን ሓሶትን ገምጋም ከምዝን ከምዝን ክኸውን ኣለዎ ኢልካ እምበር ፖለቲካ ረብሓ እዩ። ፖለቲካ ዝዛረብ ሰብ ረብሑ እዩ ዝዛረብ፣ ሓቂ ኣይኮነን ዝዛረብ። ፖለቲካ እውን ይብልዎ እዮም፣ ሓሶት እዮም ዝብልዎ። ምክንያቱ ንሰብ ሓሲኻ የእሚንካ ክሳብ ዝሰምረልካ እዩ። ንሕና ዘረባ ግን ፍትሒ እዩ። ፖለቲካ እውን እኮ ኣይኮነን። ኤርትራዊ ትግራዋይ ዝዛረብ እኮ ፍትሒ ደልዩ እዩ ዝዛረብ እምበር ፖለቲካ ኣይኮነን። ፖለቲካ ክትብሎ ኣይትኽእልን ኢኻ። ፖለቲካስ ፖለቲከኛታት ኣለዎ። እዚ ንሕና ትግርኛ ንዛረቦ፣ እዞም ንሕና ትግረዎትን ኤርትራውያን ንዛረቦ ግን ዳርጋ መብዛሕትኡስ ፍትሒ ካብ ምድላይ እዩ በቃ። ሰላም ንምድላይ፣ ሰላም ስለ ዝሰኣናያ፣ ነታ ሰላም ስለ ዝደለናያ ጥራሕ ኢና ከምኡ ኢልና ንዛረብ። ንኣብነት ዓንተወይ የንብበልኪ ነይረ ብዛዕባ ናይ ኣቦይ ቀሺ ሸር ኢልኪ ነይርኪ መስለኒ፣ ናይቶም ኣባ ናይ ንደቅስ ንተስእ ይብሉ ኣለዉ እሞ ንተስእ ገለ ትብል ሎሚ ድያ ትማሊ ኣንቢበያ ነይረ። እቶም ንተስእ ይብሉ ኣለዉ፣ ካልኦቶም ከዓ ንደቅስ ይብሉ ኣለዉ። እዎ፣ ሕጂ ኣይሰማዕክዎን ኣነ ብዙሕ እዚ ናይ ሃይማኖት ገዲፈ እየ ምስማዕ፣ ምክንያቱ ሕውስ ውስ ውስ ስለ ዘብሉልካ በቃ ንመን ኢኻ ክትሰምዕ ዓቕልኻ ይጸበካ። ሕጂ ኣብ ትግራይ ብዛዕባ ሃይማኖት ገለ ነገር ተላዒሉ ከም ዘሎ ካብ ቀዳይ ገለ ሰሚዐ ነይረ፣ ርእየ ነይረ። ሕጂ ኣብ ኩሉ እንድዩ ዘሎ፣ ዘይ ወይ ኣብ ዓድና ዘለዉ ስለ ልጉማት ስለ ዝኾኑ እንዳኣሎም እምበር እኮ እቲ ውሽጦም ዘሎ እዩ። ምናልባት ኣብ ኢትዮጵያ ዕድል ስለ ዘሎ እቲ ሜድያታት ሰብ ቃሉ የውፅእ ኣሎ ቁሩብ። ሕጂ ሲ ካብ ምንታይ ተበጊስኪ ኢኺ ራሄለይ ከምኡ ትብሊ ነይርኪ? ንተስእ፣ ሕጂ ሓይልኺ ኣብ ንተስእ እንድዩ ኣይንደቅስ እንድዩ ኮይኑ ተሰሚዑኒ። ሕጂስ ኣረ ኣይንደቅስ ሲ ንስለ ሃይማኖት ኣይንደቅስ ትብሊ ኣለኺ እሞ መበገሲኽስ እንታይ እዩ? ወይ እቲ ሓቂ ኢልኪ ዝመዘንክዮስ እንታይ እዩ? ስለ ሃይማኖት ኣይኮነን። ሎማዓ ሕዚ ዝተዛረብናዮ ኣነ እናማነይን እኳ እናማነይ ዘቕረበቶ ሓሳብ ኣሎ ፌስቡክ እንዳተዛረብና ነይርና። ቁም ነገር ተዛሪባ ቀሊደላ እየ ወፂኣ። ኣነ ፈሊጠ እየ ተረዲእኒ እቲ ሓሳባ ኩሉ፣ ግን ስራሕ ኢለ ተፃዊተላ እየ ወፂአ። ከይተሓሚኒ ዝብል ፅሑፍ ስለ ዝረኣኹ ሓምየ ከለኹ ብውሽጠይ ኢለያ ወፂአ ማለት እዩ። ቀልዲ ግን ተረዲእኒ እዩ ሓሳባ ብደንቢ ማለት ኣነ ዝሓስቦ እያ ተዛሪባቶ ኩሉ። እና ኤኒወይ ናይ ናማነይ ሕዚ ዝተዛረብናዮ ካብቶ ፌስቡክ ዝበለቶስ ኢና ንዘራረብ ነይርና። ብዛዕባ እቲ ኣይንተስእ ናይ ሃይማኖት ተኮይኑ ግን ብመሰረቱ ክነግረካ ንሕና ማለት ምድረ ኣግኣዚ ንበሃል ህዝቢ ሃይማኖትና ብትኽክል ኣይሓዝናን። ስቕ ኢልና ኢና ንሽሙ ነፀላ ተኸዲንና ቤተክርስትያን ንኸይድ በፂሕና ንምለስ። ባይዘወይ ኣነ ብዙሕ ሕቶ ብዙሕ ሕቶ በቃ ኣንፃር እዛ ቆልዓ ጥዕና ኣለዋ ዶ ክስካዕ ትብለኒ ብዙሕ ነገር እዩ ዘሎ ኣብ ርእሰይ። ኣብዚ ተተዛሪበዮ ምናልባት ስቕ ኢልኩም ክትጠራጠሩ ወይ ሃይማኖታ ዶ ደኣ ካሊእ ኮይኑ ክትብሉ ተዘይኮይኑ ብጣዕሚ መፀገሚ ሕቶታት እዩ ዘለኒ። መኣዝ እየ ካብ ውሽጠይ ከውፅኦ? መኣዝ እየ ክትንፍሶ? መኣዝ እየ ኣቦ ረኺበሲ ኮፍ ኢለ ሕቶታት እኒአ ንክምልሱለይ ዝደልዮ እየ ዝብል። እና ኣብዚ ጸልማት ግዜ 360 ትግራይ ተኸቢባ ብጦርነት እናተጨፍለቐት ከላ፣ እዞም ኣቦና እዞም ሕዚ ንተስእ ዝብሉ ዘለዉ ኣብ ኣውስትራልያ ኮይኖም ይምህሩ እዮም ነይሮም፣ ብዛዕባ ቤተክርስትያን፣ ብዛዕባ ሃይማኖት፣ ብዛዕባ ኩሉ ኣብ መንጎ ድምፂ እናኾኑ ንህዝቦም ገለ ብጣዕሚ መስዋእትነት ከፊሎም እዮም። ስለ ጥይት ዘይተተኮሶም ኣምላኽ ስለ ዝሓለወሎም እዩ እምበር፣ ኣብ ኢትዮጵያ ዘጋጠሞም ደሓር ክኣትዉ ከለዉ ንኢትዮጵያ ኣይረግፅን ኣይደልን ስለ ዝበሉ ዝነበሩ ብግዲ ከርግፅዎም እሞ ኣሸኒፍናዮም ዝብል ስምዒት ክስምዖም ተገይሩ፣ ተኣሲሮም ኣብቲ ኤርፖርት ብዙሕ ፀገም እዮም በቃ ረኪቦም እቶም ሰብኣይ ማለት እዩ። እና ሕዚ ከዓ መፂኦም፣ ማለት ናይ ባዕልና ሲኖዶስ ከምቲ ናይ ኤርትራ ሲኖዶስ ዘለዋ ንሕና ከዓ ትግራይ ሲኖዶስ ኢልናስ ተመስሪቱ ከምቲ ዝረኣኹምዎ። ሕዚ እንደገና ኣብ ውሽጢ ኮይኖም ናብቲ ናይ ኢትዮጵያ ሲኖዶስ ዝሰርሑ ሰባት ስለ ዘለዉ እቶም ሰብኣይ ከዓ ብግልፂ ደሞዝ እውን ይቀነስ። ምክንያቱ ንሕናስ ግኑዛት ኢና፣ ቅርሺ የድልየናን በሃሊ እዮም እቶም እንታይ ኮይኑ ሰብኣይ። ይቋረፅ ኣሎ ድምፅኺ? ንዓይ ድዩ ዋላ ንኩሉና እዩ? ነይ፣ ጽቡቅ ኣሎ። ሰምዓ ኣለና መድሕና ዳ። ናትካ ይኮን ጽቡቅ ኣሎ፣ ራኪ ሰምዓክ ኣለና ንሕና እኮ። ኣማነ ሰምዓ ኣለኺ? ቆረፀኒ ኣሎ ናተይ ማለት እዩ። ወላ ናማነተ? ይስምዕ ኣለኹ ብደንቢ። በለ ኔትወርክ ከዓ ኣልሽ ባባ ከፋሊ። ኦኬ፣ ክቕይር እየ ወላ ኣነ ናተይ ማለት እዩ። ቀፅሊ ራኪ። እና እቶም ሰብኣይ እንታይ እዩ በቃ ንተስእ ዝብሉ ዘለዉ፣ ኣነ ፐርሰናሊ ነቶም ሰብኣይ ኣይኮንኩን ዝድግፍ ባይዘወይ። ሕዚ እንታይ ፀገም እንታይ መሲልካ ናይ ንሕና ኣብ ሶሻል ሚድያ ብዙሕ ግዜ ስለ ዘይፀናሕና፣ እንታይ ይብሉ ፀዓዱ ሲ "Do not attack the person, attack the idea" ይብሉ። ሕዚ እቲ ሰብሲ ነቲ ሰብ ሕዚ ናማን እንተደልያ ዋላ ንኢሳያስ ክትድግፍ ትኽእል እያ። ኣነ ነቲ ዝደገፈቶ ኢሳያስ ወይ ነቲ ዝደገፈቶ ደብረፅዮን እንድሕር ሽግር ሃልይኒ ኣተሓሳስባ ትኽክል ኣይኮነን ኢለ ዝኣምን እንተኮይነ ነቲ ትዛረቦ ዘላ ዘረባ እየ ክወቕዖ ዝግበአኒ እምበር ንናማን ኣይኮንኩን ክወቕዓ ዝግበአኒ። ናይ ቀደም ስእሊ ኣምፂኤ ፐርሰናሊቲ እናውፃእኹ ገለ ከምዚ እኮ ኢላህኒ፣ ከምዚ እኮ ኢሉ ነይሩ፣ ከምዚ እኮ እሱ ቃልሲ ኣይኮነን። ብስሩ ብመሰረቱ ንናማን እየ ፐርሰናሊ ዝወቅዕ ዘለኹ እምበር ነቲ ሓሳብ ኣይኮነን። ወዲ ሰብ እዚ ኣነ ኣብዚ ናይ ናትና ሶሻል ሚድያ ትግርኛ ንበሃል ሰባት ፀገም ኮይኑኒ ዘሎ፣ ኣነ እንድሕር ተዛሪበ ናማን ትስእ ኢላ እንታይ እያ ትብል ዘላ እዚኣ ኸ? እንታይ ዲኣ ማለት እዩ? ከምዚ ደይላ ኣይነበረትን። ከምኡ ይኮነን። በቃ ራሄል እንታ ኮይና ሎማዓንቲ፣ ኦኬ፣ ኣነ ግን ከምዚ እዩ ተረዲእኒ፣ ከረድኣ ክኽእል ኣለኒ። ስለዚ ራሄል እቲ ዚ ዝበልክዮ ሲ ከምዚ ከምዚ ደይኮነን እዩ፣ ከምዚ ትኽክል ኣይኮነን፣ ከምዚ ኢላ ክንዲ ትፅሕፈለይ ዘይፈልጠኪ ድዩ መሲልኪ ትብለካ። ተረዲእካ ባህላይ እቲ ቃልስና ከምኡ እዩ ኮይኑ እቲ ፀገም መፂኡ ዘሎ። እና ኣነ ሕዚ ነቶም ሰብኣይ ኣይኮንኩን ፐርሰናሊ ዝድግፍ ዘለኹ፣ ነቲ ሓሳቦም እየ ዝድግፍ ዘለኹ። ነቲ ሓሳቦም ዝሓስብዎ ዝነበሩ ኣብ ኣውስትራልያ ዝብልዎ ዝነበሩ ወንጌል ክሰብኽ ከለዋ ኣለኹም ዶ? እወ፣ ትኽክል ኢኺ። ኣነ እወ፣ እውን ሕዚ ኣይድያ ነይርዎም። ኣነ ሒዘዮ ዝፀናሕኩ ኣይድያ ነይርዎም። ኣብቲ ውሽጠይ ይመላለስ ነይሩ። እቶም ሰብኣይ ንሶም ድዮም ክትግብርዎ፣ ካሊእ ሰብ ድዩ ክትግብሮ፣ it doesn't matter for me። ኣነ ዝደሊ ዘለኹ እቲ ሓሳቦም እዩ። እቲ ሓሳቦም ኣነ ኣብ ትግራይ ከይዱ ኣፕላይ ክግበር ይደልዮ ስለ ዝነበርኩ፣ ቢካዝ ኣንሕና ግእዝ ቅዱስ ያሬድ ጀሚርና፣ ደቂቀ እስጢፋኖስ ዝምህርዎ ዝነበሩ ወንጌል ኣልዒሎም፣ መፅሓፍ ቅዱስ ንላዕሊ ገይሮም፣ ምኒልክ ንዓ ስገድ ክብሎም ከሎ፣ ንሰብ ኣይሰግድን ንኣምላኽ እምበር ዝበሎ ኣቦ፣ ንሶም እየ ደልየ ዘለኹ ኣነ። እዞም ሰብኣይ እዚኦም ድዮም ክትግብርዎ ካሊእ፣ I don't care። ኦኬ? ሕዚ እቲ ሓሳብ ንሱ ኣብ ትግራይ ከይዱ ክኸውን እየ ዝደልዮ ዘለኹ። ላይክ፣ ጴንጤ መፂኡ፣ ኦርቶዶክስ ወንጌል ትሰባኺት እናሃለወት፣ ባዕላ እኳ ደኣ መስራቲት እናሃለወት፣ ኣነ ዘይሰምዖ ቋንቋ እንዳተዛረቡ፣ ደቀይ እኳ ንባዕሉ "What does that mean?" እናበሉ ቤተ ክርስቲያን ወንጌል ክትሰብኽ ይደልይዋ እዮም እዞም ሰብኣይ እዚኦም ኖ። ኣነ ከዓ ሓሳቦም ገዚአዮ ይደልዮ ኮይነ ኣነ። ኣጋጣሚ ኮይኑ ቅድሚ እቲ ንሶም ከምኡ ምባሎም እውን ኣነ ይደልዮ ነይረ። ኦርቶዶክስ ቤተ ክርስቲያን ከምዚ ሕዚ ትኸዶ ዘላ ሽኩቻ፣ ከምዚ ሕዚ ትኸዶ ዘላ ገንዘብ ነቲ ሓደ እናኸፈልካ ገዛን መኪናን እናሽከርከሮ ኣቦታት ምርኣይ ዘይኮነስ፣ ወንጌል ዋላ ኣብ ጥራሕ እግሮም እናኸዱ ወንጌል ንወለዶ ዝተርፍ ክርስትና፣ ከምቲ በዓል ኩሎም ሽሞም ክጥቀሱ ሕዚ ብዙሓት መስዋእቲ ዝኸፈሉላ ኦርቶዶክስ፣ ሕዚ ከዓ ወንጌል ተላዒሉ ተመሊሱ ብኣምሓራዊ ኣተሓሳስባ መፃሕፍቲ ዘይጠቅም ፅሒፎም ሂቦም፣ ሃሌሉያ ንብሎም ዝነበርና፣ ንኣምኖም ዝነበርና፣ ነንብቦም ዝነበርና ትኽክል ከም ዘይኮኑ ንሶም ተጓሒፎም ኣብ መፅሓፍ ቅዱስ እታ ትኽክለኛ ኦርቶዶክስ ክትምለስ፣ መፅሓፍ ቅዱስ ትኹረት ክትገብር፣ ደቀይ ዝጥይቑኒ ዘለዉ መልሲ ክረኽቡ፣ ኣነ ዘይተመለሰለይ ሕቶ ዘሎ መልሲ ክረክብ ስለ ዝደሊ፣ እዞም ኣቦ እዚኦም እሶም ክቕየሩ ይኽእሉ፣ ረሲዐየ እየ፣ ገዲፈየ እየ ክብሉ ይኽእሉ፣ whatever it is። ኣብዚ ሕዚ ዘሎ ሓሳቦም ኣብ ኣውስትራልያ ኮይኖም ዝዛረብዎ ዝነበሩን ሕዚ ዝብልዎ ዘለውን ግን ንዓይ እቲ ሓሳብ ንሱ ይምልከተኒ እዩ። መልሲ ክረኽበሉ ስለ ዝኽእል፣ መንገዲ እዚ እንተፀርዩ እንተተጓሒፉ ውሽጢ ዘሎ ሕማቓት፣ ኣነ ከዓ እታ ክርስትና ኮፍ ኢለ ዝዛረበሉ ወይ ከዓ ካብ ውሽጠይ ዝትንፍሰሉ ዕድል ክረክብ ይኸውን እየ። መን እዩ ግን እዞም ሰብኣይ እዚኦም ተተቐይሮም ከዓ ክቕየር እየ። ካሊእ ሰብኣይ እንድሕር ከምኡ ዝብሉ መፂኦም ምስኦም ከዓ ክኸውን እየ። ምክንያቱ ሓሳበይ ቃልሰይ ሳብ መጨረሻ ሳብ ዝሰምር ማለት እዩ። ስለዚ ኣይንደቅሰይ እንተስእ ዝብሉ ዘለዉ which is ንዓይ ገዚኡኒ ስለ ዘሎ እየ እምበር እቶም ሰብኣይ ፐርሰናል ኣይፈልጦምን ብኣካል እውን። እታ ክርስትና ግን ብኦኦም መልክዕ ይሪኣ ስለ ዘለኹ ካሊእ እውን ተመፂኡ ከምኡ ኢሉ ዝቃለስ ንኡ እውን ክድግፎ እየ። ቢካዝ ወንጌልስ ጴንጤ ናቶም ወንጌል፣ ናይ ኦርቶዶክስ ግን ወንጌል ከም ዘይትሰብኽ እንታይ ደኣ ሱቕ ኢላ ትዛረብ ምዃና ተገይሩ ይውሰድ ዘሎ መንገዲ ትኽክል ስለ ዘይኮነ፣ እታ ቀደም ትሰብኮ ዝነበረት ወንጌል ኦርቶዶክስ ተመሊሳ ክትሰብኽ ስለ ዝደልያ ዘለኹ እዩ። ኣብቲ ፌስቡክ ካብ ዝረኣኻዮ ከረድአካ ዝኽእል ማለት እዩ። ኦኬ፣ እሺ፣ ኦኬ። እዞም ኣቦ ናይ ኣቦታት ክዳን መሊሶም ናይ ኣቦታት መስቀል ሒዞም ቃል ኣምላኽ ይዛረቡ ኣለዉ። ግን ብልክዕ ኣብቲ ሓቀኛ መንገዲ ኣለዉ ኢልካ ትኣምኒ ዶ? ኣየነዎት? ብዛዕባ እቶም ኣቦ፣ እዞም ኣይንደቅስ ንተስእ ዝብሉ ዘለዉ ኣቦ። ነጊረካ እየ እኮ ኣነ ማንም ሰብ ክፈርድ ኣይክእልን ኢለካ እየ። ልቢ ዝምርምር ሓደ ኣምላኽ እዩ። ንምንታይ ይሓተክ ኣለኹ? ምናልባት ንስኺ ስለ ትዛረብ ዘለኺ እምበር ኩልኹም ምናልባት ሕማቕ ከይስምዓኩም እንታይ ኮይኑ ከምኡ ኣሎ ከምኡ ይብል ኣሎ ሕቶ ስለ ዝተላዕለ እየ ዝሓታ ዘለኹ። ምክንያቱ ሎሚ ኣይኮነን ኣብ ኦርቶዶክስ፣ ኦርቶዶክስ ዘይኮኑ ሰባት ናይ ኦርቶዶክስ ልብሲ ለቢሶም ንኦርቶዶክስ ዘጥፍእዋ ዘለዉ ውሑዳት ኣይኮኑን። ዛትስ ዋይ ሕጂ ከምኡ ኢለ ዝሓተክ ዘለኹስ ብልክዕ ትፈልጥዮም ዶ ኣይትፈልጥዮምን? እቲ ስነ ሓሳቦም ህራይ ንዖም ኣይትፍለጥዮም። ኦኬ፣ ንስነ ሓሳቦም ትፈልጥዮም። እቲ ስነ ሓሳቦም ከ ብልክዕ ናይ ኦርቶዶክስ ድዩ ዝብለክ ዘለኹ ሲ ብዙሓት ስለ ዘለዉ ካብ ምባል። ኣነ ሕዚ ክነግረካ እየ ኣብዚኣ ማለት እዩ። ጌጋ ክትከውን ትኽእል እያ እታ መልሰይ፣ ዋትኤቨር። ኣነ ካብ ቆልዕነተይ ጀሚሩ ኣብ ቤተ ክርስቲያን ተማሂረ እየ፣ ዘማሪት እየ ነይረ። ኢሉ እውን ዓለም ናብ ድሌታ ወሲዳ ሃንስ ኣብ ስደት ሕዚ ኣብቲ ናይ ምዝማር ኣብቲ ናይ ቤተ ክርስቲያን የለኹን፣ which is ቆልዑ ይዕቢ ናብራ ይመርሕ ኣለኹ፣ ህይወተይ ይመርሕ ኣለኹ። መፅሓፍ ቅዱስ ይፈልጥ እየ ኢለ ዝምካሕ ሰብ እውን ኣይኮንኩን፣ ኣይፈልጥን። ቢካዝ መፅሓፍ ቅዱስ የምህረትንን እንታ ቤተ ክርስቲያን ይዝምር ጥራሕ እየ ነይረ። መፅሓፍ ቅዱስ የምህረትንን ማለተይ ግን ካሊእ ተምህር ነይራ እያ ማለተይ ኣይኮነን። ግዜ ሂባ ሙሉእ ግዜ ኣብቲ መፅሓፍ ቅዱሰይ ተተኩር ነይራ ንማለተይ እዩ። ኦኬ፣ እቲ ዝነበረና ወቅቲ እየ ዝዛረብ ዘለኹ፣ እቲ ናይ ቁልዕነት ግዜ ካብ ወንጌል ንላዕሊ ካሊእ ንምሃር ስለ ዝነበርና፣ ተወሳኺ ነቶም ቤተክርስትያን ዘመላኽዑ፣ ነቶም ቤተክርስትያን መዘምራን ተባሂሉ እቲ ህዝቢ መፅዩ ማለት ሰለብሬት ንገብረሉ መንገዲ እዩ። ብዙሕ ግዜ ልምምድ ንገብር ነርና ማለት እዩ። እዚ ክብለካ ዝኸኣልኩ እንታይ መሲልካ? ኣነ እዚ ኮርኪሕዋ እዩ፣ እዚ ፀጊምኒ እዩ እሞ፣ እዚ ጎዲልኒ እዩ እሞ ኢሎም ሃይማኖቶም ካብቶም ዘይቕይሩ ሰባት እየ። ማለት ጎዲሉ ኣብ ቤተክርስትያን እዚ ጎዲልኒ፣ ከምዚ ጎዲልኒ፣ ከምዚ ኮይኑ ክላ ባዕሉ ይፈልጥ፣ እስኪ እዚ ክምኩር ዘይትብል ሰብ እየ ኣነ። ዝስየፈላ ሃይማኖተ እያ። ንምንታይ መሲልካ ከምኡ ዝብለካ ዘለኹ? ስለ ዝርዳኣ እየ እታ ቤተክርስትያን፣ እታ ቤተክርስትያን ዘለዋ ትሕዝቶ ስለ ዝፈልጦ እየ። ኣበይ ደኣ ጎዲልዋ ክብል ተኮይነ ኣብ ሰባት እዩ ጎዲሉ ዘሎ። ካባይ ጀሚሩ ነታ ቤተክርስትያን ንህቦ መስዋእትነት ስለ ዘየለ፣ እንቃለሶ ነገር ስለ ዘየለ፣ ስለ ዘይሰራሕናሉ። ካብዚ ተበጊሰ እታ ክብለካ ይኽእል። ሕዚ ኸ እንታይ እዩ ደኣ ኮይኑ ከምኡ ኮይኑ ተቐልቢሱ ተልካኒ ከዓኒ ፈሊጠዮ ኣለኹ። እቲ ሜን ፖይንቱ እዚ ኩሉ ዘበን ቅርሺ ይዋፃእ እዩ፣ ከም ኦርቶዶክስ መፅዋት የለን። ግን እቲ ቅርሺ ናብ ዘይኮነ መንገዲ ይኸይድ ምዃኑ ተረዲእኒ። ቢካዝ ሕቶ ነይሩኒ ቀድም ኢሉ። እዚ ኩሉ ሰብ እናመፅወተ እናበለስ እንታይ እያ ለውጢ ዘይተምፅእ እዛ ቤተክርስትያን? እንታይ እያ ንደቃ መማህራን ቆፂራ ንህፃውንቲ ቆልዑ ንበይኖም ንዑ እስኪ፣ ከምቲ እግዚኣብሔር ዝበሎ ንህፃውንቲ ንዑ ዝበሎም ከምኡ ገይራሲ ነቶም ህፃውንቲ ደቅናስ ኣምፅዎም ስደዱልና ሃውና ባዕልና ክነምህሮም ኢና ክትብል ዓቕምስ ክህልዋ ነይሩ እዩ። ንሕና ከዓ ገንዘብ ከዓ ክጥይቁናስ መሰሎም እዩ። ጥራሕ ግን ንዑ ዘይትብል እንታይ እያ? ወንጌል ዘይተምህር፣ ነቶም ቆልዑ ዘይትኩስኩስ፣ ዘይተስተኻኽል ሓላፍነት ናትካ እዩ ይብለካ ሓደ ኦርቶዶክስ ተላዒሉ። ኖ፣ ንምንታይ ደኣ እቲ ካሊእ ሃይማኖት ናይ ወለዲ ሓላፍነት ናይ ባዕልኻ እዩ ኢላ ሱቕ ዘይትብል? ቤተ እግዚኣብሔር፣ እግዚኣብሔር መራሒት ካብ ዝኾነት ደቅኹም ስደዱልና ዝብሉ ዘለዉ እቶም ካልኦት ሃይማኖታት ንምንታይ ይመስለኩም? ስለዚ እሱ ክትብል ዝግብኣ ከዓ እታ ዋና መሰረታዊት ክርስቶስ ኦርቶዶክስ እያ ክትኮን ዝግብኣ። ቅርሺ ዶ ጎዲልዋ? ኣይጎደላን። በየበረኽኡ ቤተክርስትያን ትሰርሐላ፣ ንሱ ጥራሕ ኣይኮነን፣ ሕዚ ከዓ ንሪኦ ዘለና ደመወዛ ትኽፈለላ። ንምንታይ ደኣ መስዋእትነት ዝኸፍል ኣቦ ተሳኢኑ? እዚኣት ሕቶ ብዙሓት፣ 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 ብዙሓት ኣለዉ። ስለዚ እዞም ኣቦ እዚኦም ትኽክል ድዮም ኣብኡ ኣትዮም ከምዚ ከምዚ? ኖ ኖ ኖ፣ እዚ ድሕሪ ተትሪፍና እዩ፣ ቀደም ተረፈ እዩ። በቃ ተኣትዩ ጴንጤ ኮይኑ እዩ ዘሎ፣ ተሃድሶ ኮይኑ ከምዚ ኢሉ ናብዚ ወፂኡ ናብዚ ኣትዩ፣ ቀጥቂጥካ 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 ከም ዘይትስእ ጌርካ መሊስካ ሽዑ ናይታ ቤተ ክርስቲያን ንዋየተ ሃፍቲ እናበላዕኻ ምንባር። ኖ ኖ ኖ ኖ። ንሶም ጴንጤ ክኾኑ እዚ ዝገብሩ ተሃልዮም ማለት እዩ፣ ሓንጎል ኣለና ዝሓስብ፣ ክነባርሮም ንኽእል ኢና። The end of the day ምስኦም ኣይኮናን ንሕና፣ ውኻርያ ሒዛትና ትኸይድ ኣባጊዕ ኣይኮናን። ኦኬ። መን የረኪ? ፅናሕ ክውድእ። መን ኢኻ? መልሲ እየ ዝህቦ ዘለኹ ንከፋሊ። ከፋሊ። እና ፅናሕ ኣወዳእያ ፈርሃ። እና እዞም ኣቦ እዚኦም ከምዚ እዮም፣ ብጣዕሚ ብዙሕ ሽም ይጠፍእ ኣሎ ይርኢ ኣለኹ እየ። ከምዚ እዮም፣ ከምዚ እዮም ደልዮም፣ ከምዚ እዩ ውሽጦም። ኖ ኣይኮነን፣ ከምኡ ይኮነን። ደቂቀ እስጢፋኖስ እውን እኮ ኣብቲ ዘመን ንሱ ንምኒልክ ስገድ ክብልዎ ከለዉ ኣነ ንኣምላኽ እምበር ንሰብ ኣይሰግድን ክብልዎም ከለዉ እኮ ኣይሰግድን ስለ ዝበለኒ እየ ዝቐትሎ ዘለኹ ኢሎም ኣይኮኑን ቀቲሎምዎ። እኳ ደኣስ ዘይገበርዎ ገይሮም ኢሎም እዮም ቀቲሎምዎ። ተረዲእካ ባህላይ? ንደቂቀ እስጢፋኖስ ምስ ማሕበሮም ምስ ዲያቆናቶም ካብ ኣክሱም በረኻ ተላዒሎም ንዑያ ተደሊኹም ኢኹም ብመንግስቲ ክበሃሉ ከለዉ ሓዋርያታቶም ናቶም ዲያቆናት እውን ኣይንተርፍን ኣቦና ክኣስርኩም ስለ ዝኽእሉ ኢሎም ተኸቲሎምዎም ክመፁ ከለዉ ናብ ዓዲ ኣምሓራ ጎንደር ደሓር እንታይ ኢሎምዎም? ስገድ ኢሎምዎም። ኣይሰግድን ንሓደ ኣምላኽ እምበር ንዓኻ ኢሎምዎም። ንዓኻ ከምኡ ክብልዎም ከለዉ ግን ናብ እስሪ ቤት ኣእትዮም ከምዚ ይባ ገይሩ ጓል ባ ከምዚ ከምዚ ባ እዚኡ ብዚ ወፂኡ ብዚ ኣትዩ ኢሎም መልሓሱ እንዳቆረፁ ኢዱ እናቆረፁ እናበሉ ከም ዘይኾን ገይሮም እዮም ቀቲሎምዎም። ስለዚ ሕዚ እውን ኣቦታት ዝተልዓሉ ጴንጤ ክገብሩና ደልዮም፣ ተሃድሶ ክገብሩና ደልዮም፣ እዚ ክገብሩና ደልዮም ቅጥቅጥ ኣቢልካ ከም ተመን እታ ወንጌል ንኸይትለዓል ነቲ ክትለዓል ኣለዋ ዝበለ ሰብ እናቐጥቀጥካ ንድሕሪት ምትራፍ ፋሽኑ ሓሊፉ እዩ እየ ክብል ዝኽእል። ቢካዝ ተኾይኖም እውንስ ኣብ መንገዲ ክነቋርፆም ኢና ባዕልና ማለት እዩ። ግን እሞ ሎሚ ራካ ወዲእኪ ዲኺ? ወዲአ። ወዲእኪ ኢለ ገምጊመ እኳ እትው ኢለ ሶሪ። እወ ሕጂ ከም ትብልዮ ዘለኺ ቀደም ስገድ ተባሂሎም ኣይንሰገድ ኢሎም እምነቶም ዝስየፉ እዮም ነይሮም። ሎሚ ግን ንረብሓ ዝስየፍ በዚሑ። ዝስየፍ ክብለኪ ከለኹ ሲ በቃ ንረብሓ ዝሰግድ ዳርጋ በዚሑ። ዋላ እቶም ሰብ ካባ፣ እቶም ሰብ ኣኽሊል፣ እቶም ሰብ ንዋያተ ቅዱሳን ቤተ ክርስቲያን ዝለበሱ ሰባት ሲ ሓይሎም ኣብ ረብሓ ኮይኑ። ብቐዳማይ ሕጂ ነዕልለሉ ነርና። ሓደ ፈላሲ ክንዲ ገለ ክኾን ፈላሶ ገዛ ኣምፂኦም ድዮም 1 ሚልዮን ኢሎምስ ሂቦም። ፈላሲ ሲ ኣይኮነን ሚልዮን ክሕዝ ሲ ሓደ ኣፓርተማ ክሕዝ ሲ ዓተር እዩ ዝበልዕ። ሓሙሽተ ፍረ ዓተር በሊዑ እዩ ዝውዕል። ሓይሉ ጸሎት እዩ፣ ሃብቱ መንግስተ ሰማይ እዩ። ኣብ ሰዓት እዚ ግን እቶም ኣቦ እዞም ኣባ ሰረቀ ብርሃን እውን ሕጂ ቀይሮም ኣለዉ መስለኒ መዓርግ ካልእ ስም። ያ ይዛረቡ እዮም፣ ኣብ ሜድያ ወፂኦም ናይ ሜድያ እዮም። ሕልፍነት ተዋሂቦም ስልጣን ተዋሂቦም ክኾኑ ይኽእሉ እዮም። ግን ብልክዕ ስልጣኖም የገልግሉ ኣለዉ ዶ እንተኢልክሲ ሓደ ቅኑዕ ክኾኑ ይኽእሉ እዮም። ኣነ እውን ኣይፈልጦምን እየ ከምቲ ከማኺ። ብቕንዕና ይሰርሑ ክህልዉ ይኽእሉ እዮም። ግን እቲ ቅኑዕ መንገዲ ወይ ብቕንዕና ዝሰርሕ ሰብ ከዓ መንገዲ ተዓፂዎ ኣሎ። ንኣብነት ኣቡነ ማትያስ ከምኡ ይብሉ ነይሮም። ኣብ ግዜ ኩነታት ኣቡነ ማትያስ ተዓፅዮም ነይሮም፣ ድምፆም ኣይወፀን ምሽ? ሕጂ እዞም ኣባ ሰረቀ ብርሃን ከዓ ይቕሬታ እታ ስሞም ስለ ዘይፈለጥኳ እታ ዳሕረወይቲ መዓርግ ስሞም። ብቐዳማይ ዲያቆን ፍትሓ ነገስቲ ኣብ ቤተ ክርስቲያን ኣየገልግልን እየ፣ ዲያቆን እየ፣ ግን ሕኸኸኒ ክሓከካ ዝዓይነቱ ሰብ ክህልወካ ኣለዎ። ኣብቲ ቤተ ክርስቲያን እውን ከተገልግል ክትኣቱ እንተኾንካ ቤተ ክርስቲያን ሲ ደሞዝ ቆፂራ እንድሕር ሰብ ተስርሕ ሃልያ ኮይና ንካህናት እቲ ዘገልግል ኣብኡ ክቁፀር ኣለዎ፣ ክረብሕ ኣለዎ፣ ከገልግል ኣለዎ። ግን ከተገልግል እንተኾንካ እውን ነታ ንኸተገልግል እውን ሰብ ክህልወካ ኣለዎ። ፍልጠት ስለ ዘለካ ዘይኮነ፣ ቅንዕና ስለ ዘለካ ዘይኮነ፣ ሰብ ኣለካ ዶ የብልካን። እቲ ኣብ ፖለቲካ ኣብቲ ስጋዊ ህይወት ንሪኦ ዝነበርና ሲ ኣብ ቤተ ክርስቲያን ኣትዩ። ኣብ ኤውሮጳ መፂኦም፣ ያለታት ዘረባ ደኣ ከየክፍሖ እምበር፣ ኣብ ኤውሮጳ መፂኦም ዋላ ሓንቲ ኣፍልጦ ዘይብሎም፣ በቃ ኣብ ገለገለ በቃ ምሻለ ንእዝንኻ ዝኹርኩሕ ነገር ኢኻ ትሰምዕ። ገለ ይብሎም፣ ገለ ይብሎም፣ ኣብ ቤተ ክርስቲያን ቀሺ ኢሎም ኮፍ ዘብልዎም ኣለዉ። ንጥቕሞም፣ ንስርዓቶም፣ ንሕጎም፣ ንጥቕሞም ክብሉ ማለት እዩ። ክሳብ ከምዚ ኢኻ ትርኢ። ኣልባሳቶም ሲ፣ ኣልባሳቶም ክትርኢ ከለኺ ራካ ሓፍተይ፣ ዝኾነ ሰብ ሎሚ ኣልባሳት ክትርኢ ከለኻ፣ በቃ ንምንታይ ምዕቡል ክዳን ተኸዲንክን ቀዳድ መዳድ ክብልወን ከለዉ ነብሶም ስለ ዝሽፍኑ እምበር፣ ንዕኦም እውን ክሳብ ክንድኡ ዋላ ካህን ዝመልሶ፣ ኣባ ዝመልሶ፣ ዲያቆን ዝመልሶ ሕጊ ኣለዋ ቤተክርስትያን። ግን ብሕጊ ቤተክርስትያን ዝኸይድ የለን ሎሚ። ኣብ ሓደ ቤተክርስትያን እንተኸይድካ ነቲ ቀሺ ዝሰማምዕዎ፣ ነታ ቤተክርስትያን ንሕጊ መጽሓፍ ቅዱስ ተኸቲሉ፣ ንስርዓት ቤተክርስትያን ተኸቲሉ ዝኸይድ ዘይኮነሲ፣ ነቲ ካህን ዝጥቀመሉ ሜላ ዝሰማማዕ ሰብ ጥራሕ እዮም ዝስሕቡ። እቶም ካህናት በቃ ንዕኡ ዝመስል ሰብ ተረኺቡ የቕርብ፣ ንዕኡ ዘይመስል ሰብ ተረኺቡ ከዓ ከም ዝወፅእ እዩ ዝገብሮ። ሓደ ክሳብ ከምዚ እዩ ተበፂሑ ዘሎ ረኣዮ ኣብ ስደት። ሕራይ ስደት ስደት ኮይኑ፣ ገሊኦም ብፖለቲካ ተሓኒቖም፣ ገሊኦም ብረብሓ ተሓኒቖም። ኣብ ዘይትፈልጦ ዓዲ ከይድካ ከይትዛረብ እውን መሰል የለን። ብዘይካ ሕጊ ኣምላኽ፣ ብዘይካ ሓቂ ካልእ የለን። ሕግና ከምዚ ኢልካ ከይተብል ከኣ ኣበይ ኣለካ ባይታ? ቤተ ክርስቲያን ከማን፣ እታ ቤተ ክርስቲያን ከፊትካ ትሰግደላ፣ ትጾመላ፣ ትጽልየላ እዚ ልማኖ እያ። ዋንነት የብልናን። ሄድ ኦፊስ የብልናን። ስለዚ መጻወቲ ውልቀ ሰባት ትኸውን ኣላ እታ ትኽፈት ዘላ ቤተ ክርስቲያን ተገልግል ዘላ። እዚ ግን መሰረቱ ኣብ ዓዲ እውን ተባላሽዩ ስለ ዘሎ እዩ። ኣብ ዓድና ብጣዕሚ ተባላሽዩ። ምኽንያቱ እዚ ናይ ኤውሮጳ እንተተባላሸወስ እኳ ሕራይ ስደት ኮይኑ ሰብ ዝሓዘ ሒዝዎ ወይ እውን ነቲ ናይ ረብሓ ሰብ ዕድል ተኸፊቱሉ ማለት እዩ። ኣብ ዓድና ግን እቲ ዝኸፍአ ኣብታ ርስትና ኣብኡ ዘሎ ኣቦታት፣ ኣቦታት ናይ ስጋን ኣቦታት ናይ ነፍስን፣ ዋላ እቶም ኣቦታት ካብ ምእመናን ማለት እየ ዘለዉ፣ ኣበ ቀሺ በላ እዝጊ በላ ዝበሃል መምርሒ ነይርዎም። ቀደም ብትውፊት ነይሩ። እምነቶም እግዚኣብሄር ከኣ የጽልሎም ነይሩ። ጸልዮም ማይ የህርሙ ነሮም። ሎሚ ግን ጸልዮም እዮም ማይ ዘህድሙ። ሎሚ ጸልዮም መንእሰይ የጥፍኡ። ኢሳያስ ንዓና ምልሑቕ ቢሉ ጥፊእና ምሽኑ ምስ ዝደልዮም ሰባት ኣትሪፍዋ። ኣብ ቤተ ክርስቲያን ከዓ ከምኡ የትርፍዎ ኣለዉ ሎሚ ሰብ። ስለዚ ስምዒትኪ ስለ ተረድአኒ እዩ ከምኡ ኢለ ዝዛረብ ዘለኹ። ስምዒተይን ስምዒትክን ሓደ ስለ ዝኾነ እዩ። መዓት ሕቶታት ኣለና። መዓት፣ መዓት ሕቶ። መን እዩ ክምልሶ ግን? ሕቶና ሕቶ ኮይኑ ከይተርፍ፣ ቤተ ክርስቲያንና ጽባሕ ንግሆ ከይትውረር። ምናልባት ነዊሕ ግዜ ክትጸንሕ ትኽእል ትኸውን እያ። ቀዳማይ ይሰብኩ ነይሮም ሓደ። ኣብርሃም ግራኝ መጺኡ፣ ደርግ መጺኡ፣ ሃይለ ስላሴ መጺኡ፣ ካልእ እውን ነይሮም። ብዙሕ ፈተናታት ቤተ ክርስቲያን ኣሕሊፋ እያ። ግን ኣላ። እሳቶም ሓሊፎም ቤተ ክርስቲያን ግን ኣላ። ከም ሎሚ ቤተ ክርስቲያን ቅርጺ ኣይበዝሐን። ከም ሎሚ ቤተ ክርስቲያን ምቅጻል ኣይበዝሐን። ከም ሎሚ ትምህርቲ ኣይበዝሐን። በዚሑ ደኣሉ እምበር ግን ኣይዓብን ኣይጸንዕን ዘሎ ኮይኑ ይስምዓኒ ኣነ። ፈኺስና ረቂቕና ስጋዊ ስሕበት፣ ስጋዊ ረብሓ በዚሕና ኣሎ። ስለዚ ሕቶናትና እውን ዝምልሶ ኣይረክብን እዩ። ዋላ እቲ ሕቶ ኮፍ እንተበልካዮ ኣብ ሰዓቱ ተመሊሱ ነቲ ሕቶ ግቡእ መልሲ ተዋሂብዎ ተጻሒፉ፣ ከምታ መጽሓፍ ቅዱስ ቀደም ተጻሒፋ ክሳብ ሕጂ ትኸይድ ዘላ ተጻሒፉ እንተዘይጸኒሑ፣ ናይ ሎሚ ሕቶኺ ጽባሕ ዝሓቶ ኣይርከብን እዩ፣ ክጠፍእ እዩ፣ ካልእ ኣርእስቲ እዩ ክመጽእ። ምኽንያቱ እዚ ሎሚ ዝውለድ ዘሎ ነዚ ሕቶ እዚ የልዕሎ ዶ? እንስኻ ኣምር ሒዝኪ ስለ ዝመጻኻ ካብ ቤተ ክርስቲያን፣ ኣምር ሒዝኪ ስለ ዝመጻኻ ካብታ ዓድኺ፣ ካብ ኣቦታትኪ፣ ሕጂ ክትሓትት ትደሊ ኣለኺ። ወድኺ ግን ንመን እዩ ክሓትት ጽባሕ ንግሆ? እዞም ኣብ ዓድና ዘለዉ እውን እኮ ንሕና ኣብ ስደት ዘለና ንብል እምበር፣ እቶም ኣብ ዓድና ዘለዉ እኮ ኣካሎም እዩ ኣብ ዓዲ ዘሎ እምበር ኣተሓሳስብኦም እኮ የለን። እቲ መምርሒ እኮ የለን ኣብኡ። ምኽንያቱ ካልእ እዮም ዝርእዩ ዘለዉ። እታ ቤተክርስትያን ትምህር ኣላ ዶ ብልክዕ? ያ ኣብ ቤተክርስትያን መዘሙራት ንርኢ ኢና፣ መዓት ዝመላለሱ ጻዕዳ ዝተኸደኑ ንመላለስ ኢና። መዝሙር በቃ ለሚድካ፣ መዝሙር ሸምዲድካ፣ ቀዳመ ሰንበት ማዕሪግካ ወዲስካ ንኣምላኽ ምኻድ ኣሎ። ግን ብልክዕ እቲ ዝዝመርን እቲ ዝውደስን እቲ ዝመሃርን ከ ብልክዕ እቲ ሓቀኛ ትምህርትስ ሰረት ገይሩ ይተርፍ ኣሎ ዶ፣ ይመሓላለፍ ኣሎ ዶ ናብ ወለዶታት እንተልካ ግን ኣይመስለንን ኣነ ብወገነይ። ስለዚ ናይ ሎሚ ዘይኮነ ኣነ ናይ ጽባሕ እታ ኣቦታትና ዘጽንሑልና ሃይማኖት ሲ ከነረክባ ዲና ንደቅና ኣይነረክባን? ንሕና ከነረክባ ኣይንኽእልን፣ ኣፍልጦ እውን የብልናን ከም ትብልዮ ዝነበርኪ ሕቶ ጥራሕ እዩ ዘለና። ንደቅና እዝን እዝን ኢልና ከይንነግሮም እውን ኣፍልጦ የለን። ንሕና ተዘይነጊርናዮም ወዲ መን እዩ ክነግረልና ንደቅና? ስለዚ ዋላ እቶም ከምኡ ኢሎም ትብልዮም ዘለኺ፣ ኣነ ስክፍታታት ኣለኒ ኣብ ኣባ ሰረቀ ብርሃን። ሕጂ ብዙሕ ስክፍታታት ኣለኒ፣ ምክንያቱ ነኺሶም ዘይሓዝዎ ብዙሕ ነገር ኣሎ። ዋላ እውን ኣብቲ ዘሎ ናይ ሃይማኖት ምፍልላያት እውን ምፍልላይ ከም ዘለዎም እፈልጥ እየ። ስለዚ እዚ ብኣምላኽ ተዘይኮይኑ እምበር፣ ከምታ ንእስራኤላውያን ካብ ባርነት ግብፂ ብሙሴ መሪሑ ናብ ርስቲ ሃገሮም ዝመለሶም፣ እግዚኣብሔር ሕጂ እውን ባዕሉ ንስለ ኦርቶዶክስ ንስለታ እምነትና ክብል ባዕሉ ኣቦታት ኣነቓቒሑ ኣልዒሉ ዝመርሑ እንተዘይምፅኢልና፣ በዞም ተፈጢሮም ዘለዉ ምናልባት ጸጋ እግዚኣብሔር ኣለዎም ኩሎም ካህናት ገለስ ኣሎ፣ ጸጋ ኣሎ። ግን ኩሉ ጸጋ እግዚኣብሔር ዘለዎ፣ ኩሉ ክህነት ዝተቐበለ፣ ኩሉ ኣገልጋሊ ኣምላኽ ማለት ከኣ ኣይኮነን። ክንደይ ከሓድቲ ርኢና ኢና፣ ክንደይ ጸጋ እግዚኣብሔር በዓል ይሁዳ ብኢድ ዮሃንስ፣ ይቕሬታ፣ ብኢድ ጎይታ ሰላም ዝተባህሉ ዝተሓቖፉ ከማን ሒዶም እዮም። እዚ ኣሎ ሰብ መልኣኽን ሰይጣንን ተባሂሉ ይጽዋዕ ናይ ግብሪ ስሙ። እንታይ ተሰርሐ መልኣኽ ይበሃል፣ ሰይጣን ይበሃል። እቲ ናይ ሰይጣን ተሰርሐ፣ እቲ ኸኣ ናይ፣ ማለት ናይ ሰይጣን ክብል ከሎ ተዘይጾመ ተዘይጸለየ፣ እቲ ኸኣ ተጸይሙ ተጸልዩ እቲ መንገዲ ሓቂ እንተገይሩ ማለት እዩ። ሕጂ በቲ መንገዲ ሓቂ ዝኸይድ ሰብ እንዳወሓደ ይኸይድ ስለ ዘሎስ፣ ህላውነት ቤተ ክርስቲያንስ ኣስጋኢ እዩ ንቐጻሊ። ኩሉ ጽቡቕ ዝተኸደነ፣ ኩሉ ቃል ኣምላኽ ዝተዛረበ፣ ኩሉ ወለላ ቃላት ስለ ዘውፅአ ብልክዕ ኣብቲ ሃይማኖት ኣሎ ማለት ኣይኮነን። እኳ ደኣ እቲ ኣብ ጌጋ ዘሎ እዩ ቃላት ኣመቂሩ፣ ቃላት ኣጠዓዒሙ ዝመጽእ። ክውድስ፣ ክሰብኽ፣ ናብ መንገዱ ሰብ ክወስድ ማለት እዩ፣ ከጥፍእ። ስለዚ ከይነብዝሖ፣ ስምዒትና ብዙሕ እንድዩ። ከይንጋገ ኸዓ ዘረባ ተብዚሕና እሞ። ኤፋር ሕቶ ኣለካ መስለኒ ናባኻ። ኤፊ ኣለኻ ዶ? ያ፣ ሕቶታት መሊኡ። እንታይ ዛረብ ነርኩም? ከይተረዳእኒ ሕጂ እውን። መን እዩ ታዋኢ? መን እዩ እኮ እዩ? በቃ ንመን ኢና? ናበይ ኢና? ካበይ ናበይ? ተዘይተረዲእካ ግደፎ ይትረፍካ። ኣነ ወላ ኣይርዳእንን እዚ ከምዚታት። መን እዩ እቲ ሰብኣይ? ግደፎ። ገንዘብ መፂኡ እሞ እንታይ ገይሩ? ተሓዛይ ገንዘብ ድዩ ደልዩ? ተሓዛይ ገንዘብ፣ ተሓዛይ ገንዘብ ንስኻ ንዓስኪ። ኣብ ቅድሚ ኣምላኽ ወላ ሓንቲ በቃ ሓንቲ ሓስኩም ዘለኹ። ወላ ሓንቲ በቃ እንድዒ ግደፎ። እንድሕር ዘይሓዝካዮ እንታይ ድዩ? ገና እቲ መጀመሪኡ፣ ካብ መጀመሪኡ ክትሕዞ ኣለካ እምበር ከምዚታት ነገር ኣይርደአካን ዋላ ኣብዚ ነጊርናካ። It takes time. በቃ ኣብ ክውን ኣቢልኩም መጠቓሊልኩም ኸውን እዩ። ከምዚ ገይሩ ኣይገበረ። እንታይ ገይሩ? ናይ ሃይማኖት፣ ብዛዕባ ስፖርት፣ ብዛዕባ ስፖርት ተትኸውን ነይራ እኳ መረዳእናካ፣ ግን ዋላ ተመሊስና ንድሕሪት ተነጊርናካስ ኣይትርድኣካን እያ። ጸባኻ ጥራሕ ስተ ኤፋር ሓወይ። ዋ፣ ጸባ ደኣ ጸባ ኣሎ። ዶ ይበላ። እምበር ፈልጠካ እየ፣ ቀሊል ኣርእስቲ፣ ቀሊል ዘረባ ከም ዘይትዛረብ እኳ ርዱእ እንዲ፣ ግን ዋላ ሓንቲ ንፈትሖን ኢና፣ ከጨንቐና እዩ። ኣብዚ እቲ ቁም ነገር ተተዛሪብናሉ ሲ ከተሓሳስበና ከጨንቐና ጥራሕ እዩ እምበር ኣየስሕቐናን እዩ። ናብ ዘስሕቕ ንኸይድ ጥራሕ ሕጂ። እንታይ ዘጭንቕ ኣለኩም? ቀሊል እኮ እዩ። እቶም ሓለፍቲ ናይ ቀሺ ተኮይኖም እኮ ኣነ እኮ ኢድ ክገብር ደልየ ኣለኹ፣ እግሪ ክተክል ደልየ ኣለኹ ምስኦም። ኣሃ፣ ጉቦ ክትበልዕ ዶ? ዋ፣ ንዓለም ንክነብር እንታይ ድና ድልየና? ተገዛእ ዝበለካ መልኣኽ ኣሎ ድዩ ግዛእ እምበር። ሕጂ ጽቡቕ እዩ። ይህን ምሂን ምባል ምስ ኩሎም የማን ጸጋም ዓለም ምገፋሕ እዚ። ብዝኾነ ኣብ ሕቶ መይ ዘሎ ሕጂ ናይ ሓንቲ ጓል ሃገረሰብ ምስ ሓደ ወዲ ከተማ ሓዳር ከመይ? ጽቡቕ። ዘቢብ። ኣቤት። ንስኻ እንታይ ከምፂ ዘላ ክረምቲ ከገዲፍክ ድዩ? ኣብኣ ተዛረብ እስከ። ጓል ሃገረሰብ ሲ ናብ ወዲ ገጠር ክትምርዖ ሲ የምሕረላ ደዩ? ናብ ወዲ ገጠር ካይደ ወይ ዘረባ ሃየበል። ሓንቲ ጓል ሃገረሰብ ሲ ናብ ወዲ ከተማ ክትምርዖስ የምሕረላ ዶ የምሕረላን ትብለና ኣላ። ደሓን ይዕርያ ኣለኹ ካሊእ ወይን ከዓ ወዲ ሃገረሰብ፣ ወዲ ከተማ ሲ ኣብ ሃገረሰብ ኖ፣ ሓዳር ክገብር ኖ፣ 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 ስቕ በሊ ጥራሕ ንሳ ይመልስ። ሓሳቡ ክንሰምዕ ደሊና ኣለና። የምሕረሎም እዩ፣ የመልክዓሎም እዩ ከማን። ክልቲኦም ከማን ገለ ዓይነት እዮም ዝኾኑ። ከመይ? ከመይ ጽቡቕ። ንሳ ናይ ከም ትርር ዝበለት እያ፣ ንሱ ከዓ ልምልም ዝበለ እዩ። ሕጂ ብዙሕ ነገር እዩ ካብኣ ዝኸስብ። ብዙሕ ነገራት። ሕጂ ትምልምላምስ ኣብ ምንታይ? ኣብ ኣካላት ድዩ ዋላ ኣብ ስነ ሓሳቡ? ዋ፣ ኣብ ኩሉ ንጥፈታቶም ናይ ከተማ እኮ ብዙሕ ኣይኮነን። ማለት ኣብዚ ሕጂ፣ ኣብዚ ምዕቡል ዓለም እዚ ዋላ እተን ከተማ ዝበሃሉ ገጠር ምስ ሓደ እዮም። ክብለካሲ ኩሎም ኣክቲቭ እዮም። ኣብ ኩሉ እዩ ዋናጨፍ እዮም። ኣባና ግን ወዲ ገጠርን ወዲ ከተማ ይፈላለ እዩ። ወዲ ከተማ ሻሂ ሰትዩ ሙሉእ መዓልቲ ስራሕ ክውዕል ይኽእል እዩ። ኣብ ገጠር ግን ብዙሕ ነገር ስራሕ ኣለካ። ሃለኽለኽ ትብያ ተርር እዩ ወዲ ገጠር። ዋላ እተን ደቂ ኣንስትዮ ተረርቲ እየን። ሕጂ እቲ ፍልል እንታይ እዩ? ኣብዚ ሕጂ ዘለና ኣብ ጀርመን ተኸድካ ሕጂ ሳሲ ኩሎም ተረርቲ እዮም ከማኻ። እሶም ከማን ይተሩ ካባና። ንጥፈታት የካይዱ እዮም እተን ከተማ ዋላ ባዕሎም። ሓቀይ? እቶም ገጠር ዘለዉ 8 ሰዓት ዝሰርሑ እቲኦም ከዓ 8 ሰዓት ዝሰርሑ ኣለዉ። ዝኾነ ሰብ እንጂ ናይ ሃገር ናህና ግን ደቂ ሃብታማት ከይንብሎም ሃብታማት ኣይኮኑን እንዲዮም፣ ግን እተን ከተማ ብዙሕ መግዛእቲ የብሎምን። ደሓን እዮም፣ ከም ጠስሚ ጤል እዮም። መኸኽ መኸኽ እዮም ዝብሉ። ኣለዉ እባ ከዓ ንፉዓት። ንምንታይ ንፉዓት? ብናይ ቢዝነስ ዳ ንፉዓት ክኾኑ ይኽእሉ እዮም። ግን ወሪዱ እዩ በይንኻ፣ ወሪዱ እዩ በይንኻ። ገዲፍካ። እንካዕ ከደለይ። ግዜ ኣኺሉለይ እኮ፣ በቲንጎ ኣኺሉለይ። ተተሃብኩ ዕድል እኮ ኣኺላ ደቂቕ ሰከንድ መሊኣ። ካልኣ ንዓ ሕጂ። እዮበይ እንኳዕ ደሓን መጻኻ። ቲቲየ መዓረይ። እዋ፣ እዮብ ሕጂ መጺኡ። ጽቡቕ መጺኡ። ኣብ ሙዶ። ሕጂ ክልቲኦም ከዓ ራሕ ምበልኩሞ ነርኩም ኢኹም። ያ። ጽቡቕ መጺኡ ኣሎ ሎማዓንቲ። ሎማዓንቲ ተላጊፉ ኣሎ። ወኪል ከይልካ ጸኒሐ ኣነ ኣራጊአ እዛ ገዛ። ምዕራፍ ክንድዚ እናበልኩ ነፊዐኒ እየ ዘለኹ። ምዕራፍ ክንድዚ። ገጽ ክንድዚ። ዞብየ። ስምዕኒ ራኪ። ኣቤት። ኣቤት ራኪተይ። ካብዞም ናይ ሙስሊምን ናይ ክርስትያን ካብ ናይ ጴንጤ ኩሉ ኣዋሃሂድካስ ሓድሽ ሃይማኖት ዘይስራሕ ተኾይኑ። ውይ፣ ኤፋርሲ፣ ጎብነ መሓሸ። እንታይ ኢልካ ኤፋር ድገመለይ እስከ? ካጂ ናይ ሙስሊም ምሽ ኣሎ? እወ። ጽቡቕ ነገር ናቶም ይህሉ እዩ። ናይ ጴንጣ እውን ሓደ ክልተ ጽቡቕ ነገር ክህሉ ይኽእል እዩ። ናይ ክርስትያን እውን ጽቡቕ ነገር ክህሉ ኣሎ። ተጸጽቡቕ ጽቡቕ ጌርካስ ሓደ ሃይማኖት ዘይትገብረኒ ኩለ። ከምኡ ምግባር ኣይምሓሸን? ናይ እስላም እውን ጽቡቕ ኣለዎም እዩ። ዋ፣ ጽቡቕ ኣለዎም ወይ። ሸውዓተ ሰበይቲ እኮ ይምርዑ ሓደ ሰብኣይ። ካብዚ ዝዓቢ ጽቡቕ እንታይ ኣሎ? ብጣዕሚ ብኣኻ ደኣ። ኣንታ ክስታይ ከማን ከይትብል ኣንታ ኤፊ ሓወይ፣ ቀልጢፎም እዮም ጓል ሓትነኦም ጓሎም እዮም ዝምርዐዉ። ኣንስቲ ይስእኑን እዮም እኳ ከይትብል፣ እዚ ሸውዓተ። ዋይ፣ ከምኦም ስእን ደለ እዩ። ከምኦም ደስእን ኣለ እዩ። ወይ ቀልጢፎም እዮም ጓል ሓትነኦም ጓሎም እዮም ዝምርዐዉ። ንዓርኪ፣ ንዓና ይጽቡቅ ከምኡስ ናቶም የብሎም ኣይረኽቡን እዮም ነገለ ሓቦም። ብሓቂ። ክነግረክ እንዶ። ሓንቲ ናቶም እንታይ ጽቡቅ ኣብ ጾም ክኾን ከሎ፣ እንዳበልዑ ስጋ እዮም ጾሙ። ክስታይ ከዓ ትፈልጥ ዲኻ ናይ እስላም? እንታይ? ምስ ሞትካ ሰብ ላዕሊ ትሽዓተ ኣንስቲ ከም ዝጸንሓኻ? ዋይ፣ መን ርእይዎ? ከምኡ እዩ ማለት ሲ፣ ከምኡ ኢሎም እዮም ዝሓስቡ። ትሽዓተ ኣንስቲ ክምርዐዉ እዮም ኣብ ሰማይ ከዓ። ዋይ። ኣባናስ የማን ጸጋም ኣሎ ዶ ይበሃል ኣሎ? ኩዕሶ ኣሎ፣ ላምባ ኣሎ ይበሃል፣ እንታይ ፊትና? ራኪ፣ ያ፣ እሞ እዚ ኣብ መሬት ላምባ፣ ኣብ ሰማይ ላምባ ኮይንና ኣለና። ኣይ፣ ዝኾነ ኮይኑ እንድሕር ኣስሊምካ ትሽዓተ ኣንስቲ ክጸንሓኻ እየን፣ ኣብሽር። ኣነስ መንጎ መንጎ ከይደ ደሊ። ከይበዝሐት ከይወሓደት። ደሓን ኣለኹ። ራኪ፣ ቴምቦ ምስ ትሕሉ ኢኻ? ሕጂ እዛ ዓዲ እዚ? ኣንስቲ ሰማይ ይብለካ ኣሎ፣ ክፋል ስምዓዮ። ክላ፣ እዚ ደኣ እሞ እስር ቤት እዩ። ምሉእ ዕድሜኻ ማለት እዩ። ክንደይ ዕድሜኻ ሽዑ ክትነብር ኣብኡ ኸ? እዎ፣ ኣብኡ ደኣ ዘላለም ምስተን ትሽዓተ ኣንስቲ በቃ፣ ሞ ዘላለም ኣለምካ ከም ድሌትካ እንዳቀያየርካ። ሲካ በቃ መወዳእታ የብሉን። በቃ። እምባ። ኣንታ ውረድ ከይብለና እቲ ሰብኣይ ባዕሉ ካብኡ ዝተመነዎ። እዚኣ ይመኒ። ዕልል እዩ እምበይ በል። እንታይ ይሰኣኖ? እንታይ ይሰኣኖ ይብሉ እዞም ዓበይቲ። እንታይ ይሰኣኖ? ተገምጠለና እንታይ ክንገብር ንታሕቲ ኸ? 73 ቆልዑ ዜሮም ኸ እንታይ ትገብሮም ሽዑ በየን ትዕብዮም? ዝግልብጥ ምዃኑ ምፍላጥካ ሓደ ነገር እዩ። ክግልብጥ ከም ዝኽእል እንቋዕ ፈለጥካ ጥራሕ። ዋ፣ ግደን። ሰላም ኣብ ኢዱ እንድዩ። እታ ላምባዲና እኮ ኢድ እያ ዘላ፣ ቋሕሰም እዩ ዘብላ። ግን ሲ ይገርመኒ ኣሎ፣ ኣነሲ ብሃይማኖት ካታዕ ተንካ ኩሉ ግዜ ግን ናይ ድኽመት ኮይኑ ይስምዓና እዩ። ፖለቲካን ሃይማኖትን ሲ ድኽመት እዩ፣ የድክመካ እዩ። ምልሹ ሓደ ኣብ ገዛኻ ዝኾነ በረከት የብሉን። እንታይ መምፃልካ ኮይኑ እዩ? ሕጂ ስራክሲ ፅቡቕ ነገር እናዛረብካ ከለኻስ ሕጂ ሓደ ሰብ ክኸስረካ ዋላ ይኽእል እዩ ወይ ትኸስሮ ትኽእል ኢኻ። ትኽክል። ብዘይ ይስማዕ ይስማዕ ከምዚ ፅብጠት ይገብረሉ እቲ ሰብ። ሕጂ ዋላ ንቀሽስ ሚኒ ዝደኒ ኮይኑ ቀሺ ኣላጊሰ ክኸይድ ግዴታ እዩ። ድሕር ዝዕለኒ ኮይኑ ዘፀቁር እንዳሃበ ቁርብ እንዳበለ እንዳማዓለ ተኮይኑ ቆርቦ ይኽእል እዩ ኩሉ ግዜ። እሱ ንዓይ ኣትሪሩ ሒዙኒ ከም ኣርዑት የማን ፀጋም ከም ዘይብል ገይሩ ከምዚ ይግበር ትእዛዝ እናብዝሐ ውጋዘን ወዲ ውጋዘን እንዳገበረ ንባዕሉ ለይቲ ደስ ዝበሎ እንዳወገዘ እንታይ ገብር ኣነ ይኸይድ ኣይገብርን። ሕጂ ግን ራክስ ተሓስቡ ዶ? እዞም ጸዓዱስ እንታይ ኮይኖም እዮም? ገለ ትብሉ ዶ? እንታይ ይገብሩ ኣለዉ? ማለት? ማለት ሲ ኣብ ኤርትራ፣ ንሕና ሓበሻ ኣብ ላዕሊ ጽቡቕ ኣሎ ኢልና ፈሊጥናዮ። ንሶም ኣብ ላዕሊ ሕማቕ እንዳሃለወስ ንምንታይ እዮም እዞም ጸዓዱ ኣብዚኣ ከለዉስ ኣቢሎም ዘይተመራመሩላ? ወሶም በቃ ቀጥተኛ እምነት እዮም ዝኣምኑ። በቃ እታ ዝኣምንዋ ይኣምንዋ እዮም፣ ኣኺልዎም። ካብኡ እንዳሓረር እንታይ ኣለዎም? ከማና እቲ እምነት ከ ንዓና ዝሃበና መን እዩ? ማለት መን ኣረኪብና? መን ጽሒፉልና ኩሉ? ኣቦታት ብመንፈስ ተመሪሖም ስዳ። እቲ መንፈስ መን እዩ ማለት እዩ? ኣቦታቶም ናይ ቀደም ብመንፈስ ተመሪሖም ይጽሕፉ ነይሮም። ምስ ጸዓዱ ይራኸቡ ነይሮም ዶ ይራኸቡን? ምስ ጸዓዱ ይራኸቡ ነይሮም ዶ ይራኸቡን? ዋይ፣ ንኸፋሊ ሕተቶ እዛ ሕቶ። ንዓደይ ይበል እዩ። የዛኑ ኾን ጽቡቅ ገረ እናሰሓብኩ። ራኪ፣ ንዓይ ሓደ መዓልቲ ሕቶ መጺኣትኒሲ፣ እንታይ ኮይኖም እዞም ሃዋርያት ኩሎም ጸዓዱ ኮይኖም፣ እንታይ ኮይኖም ሓበሻ ኸ ዘይብሎም 12 ሃዋርያት ማለት እዩ፣ ምስ ጎይታ ዝሰዓብዎ። ከምኡ ኢሉ ድማ፣ በስመ ኣብ ወወልድ፣ ልበይ ምሉእ ኢለ ትፈልጢ? ሕጂ ኸኣ ኣነ እንታይ ድየ ኣብ ኡጋንዳ ክገይሽ ነይረሲ፣ ሃይማኖታውያን ናይ ክስታይ እዮም ንሶም። ከምዚ ሃይማኖት ኣለዎም፣ ፍልይ ዝበለ ሰብ ከኣ በይኖም ዓለሞም ከኣ መሳኪን። በቲ ጥራይ ኢዶም ተሪፎም፣ በቲ ሕጂ እንታይ እዮም? ነቲ መንግስቲ ክዛረቡ ይኽእሉ። እቶም ጸዓዱ መጺኦም መሪዞሞም እዮም። ብዛዕባ ሃይማኖት ክሓስቡ እምበር ብዛዕባ ናይ ነብሶም ካልእ ክሓስቡ ከም ዘይክእሉ ገይሮሞም። ሰሪሖም ከም ዘይወፍሩ። ኣብኣ ጽበዩ ስኢሎም። መጺኡ ድማ መኪና ክወስዶም ደልዮም ኣምላኽ ይምልዐሎም። ወይ ጣጣ። ኣምላኽ ምእማን ጽቡቕ እንድዩ። ግን ከኣ ኣሚንካ ንዑ ከተበጋሲ ደኣ እምበር ከምዚ ሞር ክስታይ ተኾንካስ እንተ ዝድግፈ፣ ንሱ እውን ኣይድግፈናን ይመስለኒ። ከም ኩነታት እዩ እንድዕሎ። እዚኣ ንእዮበይን ከፋልን ሕተቶም። ስልጣን በላይ። ንሶም ንኣባት ክሓቱ እዮም፣ ኣባት ሓቲቶም መፅእ ክብል ኣይምለሶምን እዩ። ስልጣን በላይ። እታ መልእኽቲ ንኣዲስ ኣበባ ክሰድዋ እዮም፣ ኣዲስ ኣበባ ክትመፅእ እያ፣ መፅእ እና በፅሐና ይብሉና። እንድዕኻ ወደይ። ጨነቐና እኮ ኢለ ሓደ ድራማ ቆልዓ ኣብ ድራማ ትግርኛ። ኣነ ዝፈትዎ ነገር ነግራኪ። ከምዚ ዋልድባ ኣብቲ ናይ ኢትዮጵያ ኣለዉ ብዙሓት ሕጂ ትረኽቦም ኢኻ። ከምዚ ዓብዪ ነፀላ ክዳን ገይሮም ናይ ኢታይ ይመስል ዝገብሩ ኣለዉ ምሽ? ከምኦም ደስ ይብሉኒ። ንምንታይ መሲልኪ? እንተስ ፈሊጦም እንተስ ከይፈሊጦም ሲ መኒኖም እዮም። ቶታሊ በይኖም ዓለም እዮም እዚኦም። ከምኦም ክትከውን ከለካ እዩ ዝሓሸ። እንታይ እዚ በቃ ኣብኡ ኣምላኽ ሒዙሎም ኣሎ። ግን እቲ ህይወት እሱስ ማራ ሓደ ንዕኦም ነውፂ የብሎምን፣ ዘቃወሞም የብሎምን። ኣብ ውሽጦም። ስለ ብምቕድም እዮም ዝኸዱ። ንዖም ከዓ ዘካትዖም ከዓ ሰብ ከዓ የለን። ለይቲ እውን ቀትርስ ኢሎም እዮም ዝኸዱ በይኖም ዓለሞም። ካልእ ትረፍታ ዝነብሩላ ህይወት ርጉእ መንፈስ ኣለዎም። ኣብዚ ኮኒ በቲ ናይ ኣስተካ ክተማልእ ትደሊ፣ በቲ ናይ ሃይማኖታዊ ትደሊ፣ ክልቲኡ ፋሕፋሕ ይብለካ። ክልተ ነገር ከዓ ተማልእ ትኾን እያ። በቲ ቅርሺ ትደሊ። ቅርሺ ቅርሺ። ገረመካ ወላ ኣይትሪኦም እንዲኻ ኣብዚ ዓዲ ዋላ ካብ ደቅና ጀሚርካ ንስኹም እንተኾይና ኢና ንበይንና ንቁርብ ቅዱስ ቁርባን ንቁርብ ንቕበል እንተኾንኩም ንስኹም ከዓ ዓበይቲ ኮንኩም ስለምንታይ እዩ ብዙሕ ሕቶታት እዩ። ኣነ ዋላ ራካ ሓፍተይ ብጣዕሚ በቃ ከምዚ ተሓዋወሰካ። ክትቆይሕ በል እዮም እንታይ ደኣ ጸለልቲ ድዮም ደቂ ቀይሕቲ። ናይ ቆልዑ እዩ። ክትጽዕዱ በል እዮም እምበሪ። ከምኦም ክትኮኑ ክትበስሉ ከምኦም ክትኮኑ ንዕኦም ክትመስሉ በል እዮም። ኣብዚ ሃብና ደኣ ከይብልኹም በል። ያ ይሓቱ እዮም እቶም ናይ ሃይማኖት እዚ ምሕታት ጀሚሮም እዮም እቶም ቆልዑ። ብጣዕሚ ወላ ሕጂ ኣብ ክፍርቲ ሲራኪ እንታይ እስከለዎ ከምዚ ናይ ፍልጠት ኢኻ ትደሊ ከምዚ ብናይ ትምህርቲ ከምዚ ፍላስፋ ዲኻ ክንብሎ ትኽእል ብትግርኛ እኳ ከምኡ ዲኻ ዓይነት ዲኻ ትደልስ ወይስ ናይ ሃይማኖታዊ ትምህርቲ ክልተ ኣማራፂ ኣለዋ። ከምኡ ኢላ ሓደ ግዜ ከምኡ ኢላ ሓቲታትንስ እንታይ ማለት እዩ ከምዚ ኢላ ገለ ሰባት ሓቲተ ዋላ እውን ኣብ ቲክቶክ ከዓ ሰዲደናለይ ምሓብሰይ ኣብ ሓሙሻይ ክፍሊ እየን ደና እኳ ግን ካብ ሕጂ ትሒዞም ኣምሪፆሞም ኣለዉ። ከምዚ ናይ ብዛዕባ ናይ ሃይማኖት ገለመለ እንድሕር ኮይኑ በዚ ናይ ዓዲ ስብከት ሰብኮም ትምህርቲ ማለት ትምህርቲ ሃይማኖት በዚ ናይ ድሕር ከምዚ ናይ ፍልጠት እንድሕር ኮይኑ ግን ከምዚ ብሓፂሩ ስእልታት እንዳገበሩ ፊዚካል ብሓፂሩ ከምዚ ናይ ጂኦግራፍ ዝዓይነቱ ከምኡ ገለ ኢላ ትንስ ገሪምኒ ዋይ ካብ ሕጂ ትሒዞም ገለ ኢለ ማለት እዩ። ያ ቆልዑ ናይ ሎሚ ቀልዲ የብሎምን። ፈሪሖምኻ ስቕ ክብሉ ተዘይኮይኖም ብዙሕ ሕቶታት እዮም ዝሓቱ። እንተፈሪሖም እዮም ጥራሕ ከምዚ ዘይሕተት ወይ ተሓቲተዮስ ክኹሪ ዶ ይኸውን፣ ከምዚ ተይለዮስ ክኹሪ ዶ ይኸውን ኢሎም ስቕ ክብሉኻ ተዘይኮይኑ መዓት ሕቶ እዩ ዘለዎም። መዓት ግን እቲ ናህና ባህሊ፣ እቲ ናህና ናይ ኣተሓሳስባ መጠን ሪኦም ከዓ ይፈርሑና፣ ይስከፉ፣ ይገድፍዎ እምበር እዚ ሎሚ ቆልዓ ኩሉ ሕቶ ኣለዎ you know። ስለዚ ናይ ብሓቂ እንታይ ኮይኖም ማዕተብ መስቀል እንዳገበሩ ኢላትኩ ጓለይ ኣብዚ ሕክምናታት በሪ ኣብ ኩሉ መስቀል ኣሎ። ዋላ ኣብቲ መዋእለ ህፃናት መስቀል ኣለዎ ኣብቲ ናይ ኣፍ ደገ። እዎ። ንዓይ ሓደ ግዜ ማለት እዩ ንዓይሲ ነዛ መስቀል ይሪኦማስ ዕንጨይቲ እየ ክገርፍ ኢሎምኒ ኢላትንስ ዋይ ናይ ከምዚ ከምዚ ኢላ ኣረዲኣያ ማለት እዩ። ብድሕሪኡ እንታይ ክትገብር ጀሚራ ወሪሓ ማለት እዩ እዛ መስቀላ ንደገ ትበሃል ኣይትውፃእን እያ። ኖርማሊ መልስሎም ኣነ ኦርቶዶክስ ተዋህዶ እየ ከምዚ ከምዚ እየ ክትነግርዮም ገለ ገለ ኢለያ ማለት እዩ። ጓል እንኮ ክርስትያን እዮም ዝብሉኻ ግን መስቀል የብሎምን ኣብ ክሳዶም እውን ሓንቲ የብሎምን ኢላትኒ። ሕቶታት ይመፀካ ካብ ቆልዑ ብፍላይ በስመ ኣብ። ያ ብጣዕሚ ብዙሕ ሕቶ እዩ ዝመፀካ ብጣዕሚ ሎሚ። ቀይረልና። መልሲ ሒዝናዮ ንፀንሕ ንባዕልና የብልና፣ ንባዕልና እውን ሕቶታት ኣለና። ዓንተዊ ሕቶታት ኣለና ንዓ ከምፃልኩ ኢለ እንድየ። ያ። ኣታ ንዕባ ደዩ እዮባ ከፋሊ ቲቲ ንዑ ሓደ ኢኹም ደይቡ። ቁልጭልጭ ኣይትበሉ ኣብ ታሕቲ። ፊንገር የለኹ መስለኒ እኮ መሳለል ኣለ ፊንገር ኣልኩም ኣለኹ ንዕመተው እዮባ ጥራሕ ከይሉ ከፋልካ ሎማዓንቲ ጉድ ገረዮ ጉድ ይብሉ ጉድ ገረዮ። የብሉ። ድሕር ኣይተረድእኒ በላይ ምንም ኣይተረድኣንን ኣነ ስቕ ኢለ ክመፅእ ክጓዓዝ ቀንየ። ደሓን ፀገም የብሉን። ብዕለት ዲኹም ትኸዱ ዘለኹም ብመዓልቲ? I don't know። ኣነ ብስም ብታሕቲ ብታሕቲ ኣለኹ ኢለ ጥራይ ስቕ ኢለ ንዐን ክሪአን ስለ ዝኾነ ከይበይ ኣመፀ። It's okay፣ ፀገም የብሉን እኮ እሞ። እንኳዕ ከዓ ናይ ከፋሊ ኮነ። ዋ እወ ኣጋጣሚያ ንዕዳ ጓለይ ካብ ትምህርቲ ትካላት እየ እምበር። ያ ፀገም የብሉን። ሰብ ጠፊኡ እዩ ዘሎ። ሰብ ክገድፎ እዩ ዝመስል ዙ ዩቱብ። ሎሚ ሰብ ተገይርዎ። ጸሊእዎ ይመስል እቲ ሰብ እቲ 10 ግዜ። ደሓን። ምለስ ከዓ እዮበይ፣ ሰላም ኢና፣ ከመይ ቀኒኻ? ንዓተው ስራሕ ኣለኻ ወይስ? ራኪ። ወየ። ምግዳፍ ግደፎ፣ ሓንቲ ጥራይ ሃቡና። ሓሙሽተ ንኣክል ዶ? ዋ፣ ጥራይ ሓንቲ ሃቡኒ፣ ኣከውን ትንብል ግደፎ፣ ጥቅም የለን። ቀደሙ እንኳ ሰብሲ እንድሕር ኣቋሪፁ ማለት እዩ፣ ክበፅሕ እውን ኣይደለየን ነይሩ ማለት እዩ። ዕላማ። ሶ፣ ምግዳፍ ካይተርፈካስ ሃበኒ፣ ትሰምዕ ዘለኻ። ሃቡና፣ ኣይንደልከሙና። ሃቡና፣ ናይ ስጋ ይኹንኩም። ሓንቲ ላሲ 4000፣ 5000 ብር ኣለዋ ዝፈልጣ ሲ፣ እዚ ፖፖ። ሃብኒ፣ በቃ፣ ኣካውንታ ማለት ትርስዕ እያ። ገለ ሰባት ገለ ኣለዎም፣ ዋላ ናይ ሻሂ ዋላ ሂብካ፣ ዋላ ናይ ሻሂ ሂብካ ክትወስዶ ትደሊ እሞ ኣይገብሩልካን። ገንዘቦም ሓሸም ተቐበሉ። ዋ፣ ሃየ እንዶ እዛ ናይ ሎም ዓርቢ ክበካ ኣነ እዮባ፣ ኣንታ ኤፋር። ዓርቢ እንታይ ኢለ? እታ ግዜ ክበካ እንድሕሪ ብገንዘብ ትኣትዋ ደሊኻ እታ ናተይ መድ። ኣይኮነን። ኣካውንት ክኸውን እኮ ደልየ። ኣካውንቶም ቶታሊ ገድፍዎ ተኾይኖም ሲ ይግደፍዎ። ክልተ ሰባት ተተሪፎም በቃ። ጥራይ እዚኣ ሓደ ሰብ ክልተ ሰብ እንዳበላ ንፃረር ኢና ገና። ናይ ስጋ እንዲ ዝኾነ እቲ ሰብ ሎሚ ዶ ፅባሕ ዶ፣ ሎሚ ዶ ፅባሕ ይሰርሓሉ ገለ ኢሉ ስኸፍ ክፍብሎ ብነፃ ከሂበካ ዶ? ስንዲ ዳ ዘከ ፀገም ዳ ብነፃ ኣበይ እሞ ብነፃ ሂብናካ እንተ ንኸውን ነርና፣ ቀደም ከምኡ ኢልካ ኣፍካ ኣውፂእካ ነርካ ተትኸውን ካብ ምዕፃው ዝኸፍእ እንታይ ኣሎ? ኣፕላይ ከይገበርኩም ኣብ ኳሊ። ኣይ፣ ኣፕላይ ከይገበርካ ድዩ? ኣንታ ሕጂ ከይተዓፀወት ኮላ እታ ናተይ ምሃብኩኻ ነረ። መን ዓፂዋ ድዩ? ኣየንቲ? ዩቱበይ እኮ ተዓፂ እኮ እዩ። ኣይሰማዕካን ብዓብዩ፣ ብዓብዩ። ብቐንዱ ወ። ዓፂም ዲያቆን ምስ መለስ እናልካ። እዚ ጉዑር። ለውጢ ዘይብሉ። እንታይ ኢሉ? ዓለም እውን በቃ ትሪኣ ኣለኻ። ብዛዕባ ሃይማኖት ምሽ ንዛረብ ፀኒሕና። ዋላ እቶም ዩቱብ እኮ እዮም ነቲ ሃይማኖት ፀሊኦሞ በቃ። ላላ አንድ ዝብሎም መስቀል ሒዝካ መፅሓፍ እዚኻ ሰብ ክብርዝ እዩ። ኣየንብርን ኢሎም። ኣየንብርን ሰብ ኢሎም። ባዕልና መላእኽቲ እዚ ከለናስ ኢሎም ቀይሕ ማርክ ሂቦም ማለት እዩ። እንታይ ጌርካ ማለት እዩ? ሕጂ ሳሲ ሕናስ እኳ ክንሰርቕ ተሰሪቕና ወደይ። ሕናስ እኳ ኣቲናዮም፣ ባዕለይ እኳ ኣትዮም ኣነስ። ንስኻ እንታይ ጌርካ? ዋ፣ ንሕና እውን ብዓቕምና ንሰርቕ ፀኒሕና ዝዓርከይ። እንታይ ዓይነት ስርቂ ወደይ? ካብዞም ዝዛረቡ ክፍሎም ሲ፣ ኣነ ንዓኻ ከፋሊ ሲ፣ ትወዲ ዓኻ እየ ዝገብረካ ንሳብ ሕጂ ግዜ። ሓደ መዓልቲ ክስዕስዕ ገለ ሪኦኩም ነይረ እምበር፣ ኣለልየካ ዳሕራይ። ትወዲ ትዛረብ ንስኻ መስለኒ ነይሩ ኩሉ ግዜ። ብኸመይ ፈልጦሞ? ኣነስ ከፋሊ እኮ እየ ዝገብሮ ነይረ፣ ኩሉ ግዜ ከፋሊ እየ። ዋ፣ ድምፁ ናይ ክስታይ እምበር እዩ ከፋሊ ገለ ይብል። ዳሕራይ ይብለኩ ኣለኹ፣ ሓደ ግዜስ ናይ ገለ ኢትዮ፣ እንደገና ናይ ስፖርት ተዛረብ ሰለስተ ዓሰርተ ሰሊ። ዋ፣ ከንቱ፣ ተዛረብ ከሎ ከንቱ፣ ከንቱ እኮ ኢኻ ኤፋረይ፣ ግን ከንቱ፣ ከንቱ። ብጣዕሚ ኮንቱ ይነብራ ህይወት እኮ ኢሎም። ኣንቲ ባዕልኻ ኣይድግፈክ ወይ ዝበዓለገ። ያ፣ ጽቡቅ ኮላ። ዓሻ ትከውን እዩ ጽቡቅ እኮ። ኮንቱ ትነብር ዘለኣለም ንዘለኣለምነቱ በግእዝ እዩ። ብግእዝ። ዘለኣለምነቱ ክትነብር ተንካ፣ ዘለኣለም ክትውን ተንካ፣ ከፋሊ ዝመስለኒ ኮንቱ ነይሩ ትኸውን። ክብለካ ከሎ ደኣ ኮንቱ ክብሎ እየ እምበር፣ ከፋሊ እንታይ ከ ክብሎ ደኣ ነዚ? እቲ ኣቦስከ? ራኪ፣ ዘሚሮ እኮ ዋይ። ማለት እዩ። እንድሕር ኮንቱ ከም ዝኾንኪ፣ ምስ ኮንኪ እዮም ዝሕግዙኺ ገንዘብ እምበር፣ ቁም ነገር ተሓትተንኪ፣ ንኣፍሪቃ ድኳን ተውፅእኪ፣ ወይ ድማ ኣብዚ ዓዲ እዚ ገዛ ትፍሕር ተኾንኪ፣ ምንም ከም ዘይሕግዙኺ፣ ይጸልሉኺ። ብኸመይ ጌርና ኢና ነዛ ልቕሓታ እዚኣሲ ኢሎም ከደቆት ይሓድሩ። እንድሕር ኣነ ዋ ወልፊ ኣለኒ፣ ከምዚ ስሕብ እየ፣ እዚ ክገብር እየ ተኪ፣ ሳፖርት ይገብሩኺ። ተወሳኺ እዚ ኣለኪ፣ እዚ ግባእኪ፣ እዚ ግባእኪ ይብሉኺ። ንምንታይ ድዮም? ክትጨርሙ እሞ፣ ክትጨሪም ከተርፍሎም። እዛ መዓድ ሲ ንዝሕገዝ ይሕግዙ፣ ካብ ዝገርመኩም። ያ፣ ኣይሕግዙን እውን ዝሕገዝ። ንኮንተ ሰብ በቃ ዕንይኒ ስራሕ ዘይፈቱ ተኾይኑ፣ ናይ መስተ ተኾይኑ፣ ናይ ገለ ተኾይኑ፣ እስኪ ይሕግዝዎ። ገዛ ይቕይርሉ 10 ግዜ፣ ገዛ ቀይርሉ ይብሎም፣ ይቕይርሉ። መስተ ይብል፣ ያ፣ ጽቡቕ እዩ፣ ሰብ ክጻወት ኣለዎ፣ እንጆይ ክገብር ኣለዎ ይብሉኻ። ወይ ንሶም ሲ እቲ ገንዘብ ኣብኡ ከም ጠፍ ዘሎ ይፍጠሉ ኣብታ ሃገር፣ ኣብ ድኳኖምን ኣብ ገዝኦም እዩ። ዓዱ ወላ ሓንቲ ክተክል ኣይክእልን። ሓደ ሰብ እንድሕር ኣብ ገዝኡ ኣብ ዓዱ ዝተክል ሃልዩ ወይ ገንዘብ ዝሰድድ ተኮይኑ ወይ ብገለ ገለ ቁም ነገር ተሊካ ግን ክላእ እዘን ገንዘብ እዚኦም ወፃእ ካብዛ ሃገር ኢሎም ንዓኻ እዮም ከበሳብሱኻ ጅምሩኻ፣ ብሓዳርካ ጅምሩኻ። ያ፣ ፅቡቕ ኣለኻ። ያ። ነቲ ራእይ ዘለዎ ገለ ዘለዎ ከምኡ ይብልዎን እዮም። ያ፣ የቑፅዎ። ሰላም ፅናኺ። ኦ፣ ዓበይቲ ሰባት መፂኦም ሕጂ ቁጭ ክንብል ኢና። እዮበይ። ቁጭ በል። ያ። How are you doing? እንታይ ነህ እንዲሁ? ተጋጊኤ እንግሊዘኛ ተዛሪበ። እንዴት ነህ? እንደምን ነሽ? ደህና ነሽ? እግዚአብሔር ይመስገን። አንቺ ሰላም ነሽ? ሰላም ነው። ጤና እንዴት ነው? ጠፋህ እኮ። እግዚአብሔር ይመስገን አለሁ። አይ ጠፍተሃል። ምን ነው? ኣኽለክባ። ስራሕ እኮ። ካልእ በልዮ። ወስኽሉ። በልኸ። ደውለህ ነበር እንዴ ልጆች ጋር? እ? ደውለህ ነበር ወይ? መዓስ? ምንድን ነው ያልከኝ? አልገባኝም። ምን ማለት ነው? ምንድን ነው የተረዳእኒ? ከፋሊ ሓገዝ እንታይ ኣላ ዘላ ሰበይቲ? እንታይ ኢልካ ኣይተረዳእንን? ደቅኻ ከገለ ትብለካ ኣላ። እንገራ ሲለትካ። ስለ ደቅና ዘይተዛረብና? ኖት ጉድ በላ። ልጆችህ ጋር ደውለህ ነበር ወይ አልኩ። ደዊልካ ነርካ እዩ ዝኸውን፣ ንሓነ ደዊለ ነይረ። ወዴት? ምስ ቆልዑ ከለኹስ ደዊልካ ነርካ ትብለካ ኣላ። ኧረ በስመ አብ። ዳኪ፣ ዳኪ፣ ኣንትላ ሰበይቲ እዚ ኣቢስ ከምዚ ኢልና፣ ኣቢስ ከምዚ ኢልና፣ ኣቢ ከምዚ ኢልና፣ ኣቢ ከምዚ ኢልና ኢላ ትዛረብ ምሻላ። እዞም ኣርቲስት ናይ ኢትዮጵያ መብዛሕትኦም ተጋሩ ይሰርሑላ ኣለዉ። እንታይ እያ ትብል እዛ ጓል? እዛ ሰበይቲ ብኣምሓርኛ ገይራ እንታይ እያ ትብል? ቆፎሲ እኽሊ ውሽጢ ዘይብላሲ ብደገ ኣደገደ እናበልዎ። ሕጂስ ኩሎም በዓል እዚ ምስ ብረይ ዝዋሳእ ዘለካ ወዲ በዓል ንሱ ኩሎም እዞም ናይ ተጋሩ ዝተዋስኡ እዞም ዓበይቲ ኩሎም ሰሪሖምላ ኣለዉ እዛ ቪድዮ ንሳ። ትርጉማ ግን ርዳእ ይሃኒ። ስደደለይ፣ ስደደለይ እስኪ። ሰደድክ። በዓል እዚ ብረይ ተዋሳኦም ዶ? ተዋሳኢት ግዜ በዓልቲ ጌታቸው ገለ መለ ኩሎም ሰሪሖምላ ኣለዉ ሓቂ። መን እያ? ኣየነይቲ እያ? ቆፎሲ ብውሽጣ እኽሊ ዘይብላሲ ብደገ ኮይና ተዕገርግር ዶ? ገለ መለ ብደገ እያ ተዕገርግር። ኣቢ ዕርቂ ደሊኹም ኢላቶ ድያ? ክንቅፅል ድያ? ዕርቂ ደሊኹም ኢላስ ካብ ብኣምሓርኛ ከምዚ እኮ ኢሉ፣ ከምዚ እኮ ኢላስ እንታይ እዮም ኩሎም ይሰርሑላ? እዛ ጉዳይ ይሰርሑላ። ስደደለይ፣ ስደደለይ ረኣኽዋን። ያ። ሰደድህና ዘሪብ ሰደልክዮ። እዮበይ፣ እዛ ርእስቲ እስኪ መልሳ። ሓንቲ ጓል ሃገረሰብ ምስ ሓደ ወዲ ከተማ ሓዳርስ ከመይ ጽቡቕ ዶ ይኸይድ፣ ይሰምር ዶ ይመስለካ ዝብል ሕቶ። መሊስኩም ዲኹም ንስኹም ከ? እንታ ድያ ዘይሰማዕኹ ደኣ። ኦ፣ ከኒስ። ገባሊ። እዚኣስ ምኽፋል ሓወያ ትምልከት። እስከ ገለ ግበር። ዋ፣ ልፍልፍ ውዒለ እየ ሕጂ ደግመ ተወሳኺ ገረማ እየ። ችድ። ጓል ሃገረሰብ ንከተማ እንተተመርዓስ እንታይ የጋጥማ? እዚ ጠፊኡካ? ዋ፣ እንታይ ከጋጥማ እዩ? ፋራ ይብልዋ። ብዝኾነ፣ ኣይ፣ ንዓይ እኳ ጸገም ዘለዎ ኣይመስለንን። ግን ጽቡቕ ደማ ሓዛቶ ኢለ ይሓስብ። ካብ ገጠር ክተምጽእ ከለኻስ ሓደ እቲ ባህሊ ሒዛ ስለ ትመጾ ካብቲ ባህሊ ኣይትወጽእን ኢለ ይሓስብ። እቶም ሕጂ እቲ ኣብ ከተማ ዝዓበየ ባህሊ ኣይፈልጥ ማለት ኣይኮነን፣ ግን ካብቲ ናይ ገጠር ዘሎ እንታይ ባስ ውፅእ ዝበለ ኣካይዳ ስለ ዘሎ ኣብቲ ከተማ ንበል፣ ካብ ኣዘራርባና ንበል፣ ካብ ኣለባብሳና፣ ካብ ኩሉ ነገራት ሲ ዋላ እቲ ኣብ ገዛ ከዓ ትነብሮ ማስ ኣተዓባብያ ናይ ስድራ ወሳኒ ክኸውን ይኽእል እንዲ ዋላ ኣብ ከተማ። ብዝያዳ ግን እቲ ኣብ ገጠር ዘሎ ነቲ ሕብረተሰብ ወይ ድማ ነቲ ባህሊ ተግባር ገይሩ ስለ ዝኸይድ ከምኡ ምሓዛቶ ነይራ ኢለ ይሓስብ። ካብ ብዙሕ ነገራት ከዓ ማኣለየቶ። ኣነስ ሓደ ኣብነት ከምፃልኩም ሲ ኣነ ዝፈልጦ ነይሩ፣ ቤተሰበይ ዝተመርዓወት ወዲ ከተማ እዩ፣ ንሳ ከዓ ገጠር ኢና ንሕና ከዓ ማለት ቶታል ካብ ገጠር ዝመፀና ኢና እና ከምኡ ከዓ ከም ኣብ ጥርናፈ ዝነበርና ገለ መታት። ሕጂ ንሱ ከዓ ኣብ ሻምቆ ከተማ ዝነብር እዩ። ሕጂ ንሱ ብጣዕሚ ከምዚ ምሻሎ ምስ ብዙሓት ዝዘውር ናይ ሽጋራ ናይ ገለመ ብጣዕሚ ተልባን ነይሩ ኣኸር ማለት እዩ። ሕጂ ንሓወይ ዓርኩ ስለ ዝነበረ ብኡ ቢሉ ካብ ቤተሰብ ምስ ፈለጣ በቃ እንታይ ይበሃል ሕጂ ኩሉ ነገር ክገድፎ እየ ብምባል ኩሉ ነገር ግን ተቐይሩ ዳይሬክት ማለት ክሳብ ተመርዒው ኣብ ሕፅኖት እናሃለወ ከሎ እቲ ሽጋራ እንታይ ከምዚ ምሻሎ ምግዳፍ ይኣብዮ ነይሩ እዩ። ኣብ መወዳእቱ ግን ከም ዝገድፍ ገለመታት ገይራቶ እያ። ኩሉ ነገሩ ህይወቱ ገለመታት ቀየረ። ሕጂ ገለ ኩላቶም ደቂ ከተማ ከምኡ ማለት ኣይኮኑን። ኩላቶም ዝሓየሉ ሰባት እውን ኣለዉ እዮም ኣብኡ። ግን ነዞም ነገራት እዚኣቶም ሲ እታ ጋል ገጠር ወይ ድማ ወዲ ገጠር ንጋል ከተማስ ክቕይራስ ይኽእል እዩ፣ ፅቡቅ ህይወት ናብራስ ክመርሑ ይኽእል እዮም ኢለ ይሓስብ። ኣለኹም ዶ? ኣለና እዮበይ። ሚድያ ኣቲና ኩላትና። ሰማዕካ ፀኒሐ ዳ እታ ሰበይቲ ዝሓተትካ? ስማዕካ ፀኒሐ ድየ? ዋ። ዴላ ሰዳ ህልሚላ ስማዕ ፀኒሐ ዳ። ሸታሕ እኳ ኢላ ተዛረብ ኢላ ኣረኪባ ከይዳ ማለት እኮ እዩ። ቆልዑ ስለ ዘለዉ እዩ እዮበይ። ኣለኹ፣ ኣለኹ። ኣረኪባ ኣለኹ። ከይዳ ኢላ። ኣለኹ፣ ኣለኹ። ቀፅለታ ሰብኣይ። ወዲየ። ኮይናታ። ወዲየ፣ እወ። ኮሪኻ? ኣብ ኮሪ። ንዓባ ኣብዚ ገዛ ቆልዑ ካብ ትምህርቲ ተሪፎም ከም ዘለዉ ፍለጥ። ጀሚሮም እንታይ ይበሃል ፈካን ስሚዞ? ተወዲኡ እኮ እዩ፣ ክንደይ ገይሩ? ሰሙን ኣሕሊፎም እኮ። ክልተ ሰሙን ዶ ገይሮም? በበይኑ እዩ ግን፣ ኦኬ፣ ንስኻትኩም ካሊኦም ኤውሮጳ ንሕና ዓፂና ኢና በቃ። መዓስ ክጅምሩ ዳሕራይ ከ ወርሒ 8? ያ፣ ሴፕተምበር 5 ድዩ? 4፣ ያ። ሰፕተምበር? ሃው። ያ። ሕሰብ እሞ ጁን፣ ጁላይ፣ ኣጉስት ዕረፍቲ ኣለዉ? ጁን እኳ ወሲዶም እዮም ቁሩብ ናብ ክንደይ ሰሙን ገይሮም ኣለዉ መስለኒ ሓሊፎም። ሓደ ሰሙን ወሲዶምላ እዮም፣ ግን ጁን በሎ፣ ጁን፣ ጁላይ፣ ኦገስት ዕረፍቲ እዮም እዋ። ናይና ክንደይ መዓልቲ ከዕርፉ እዮም እስኪ ራኪ? ክሳብ 20 ጁላይ ኣለዉ ትምህርቲ። ካብኡ ኸ? ሽዱሽተ ሰሙን ከዕርፉ እዮም። 1 ሰፕተምበር ከዓ ክጅምሩ እዮም ከዓ እንደገና። እንታይ ኮይኖም? ሽዱሽተ ሰሙን እዮም ኮይኖም ናይ በዓል። ኩሉ ግዜ ትምህርቲ እዮም ብመዓል ዶ በጃ። ዋይ፣ ንሕናስ ክልተ ሓደ ወርሒ። ይሕዙልካ እንድዮም ከም መሓዝ እኳ እቶም ቆልዑ፣ ተምሃሮ፣ ገለ እቶም ስራሕ ዝኸዱ፣ ወለዲ፣ እዋ። ገለ ይተሓዝሎም እዮም ከም መሓዝ። ንሕናስ ክልተ ወርሕን ክልተ ሰሙንን ኣለና ሙሉእ። ካብቲ ግደፎ ሓደ ሓደ ግዜ ጁን 10፣ ሓደ ሓደ ግዜ ጁን 12፣ ሓደ ሓደ ግዜ ከዓ ጁን 5 እዮም ዝውድኡ። ግን እቲ ሙሉእ ሱቕ ኢሉ ዋላ ክልተ ወርሕን ክልተ ሰሙንን ዓዲ በፂሕና ኣራጢጥና ኢና መፂና ቅድሚ 2 ዓመት። ክሳብ ወርሒ 8 ድዮም ኣብዚ ዘዕርፉ ከፋል ሓወይ? ናይ ሕጂ እምበር ወርሒ 6 እምበር እየ መወዳእታ ዕለት 26 ኣባና እዋ፣ ከዓ ኖ፣ ኖ። ካብ ኩሉ ተፈላለየ። ክሳብ ወርሒ 8 ግን ኣለዉ ሓቀይ? ክሳብ ፍርቂ ድዮም ወላ ገለ? እዋ። እዋ፣ ክሳብ ወርሒ 8 ግን ሓንሳ ሓንሳ ወርሒ 8 ፍርቂ ጅምር እዮም፣ ሓንሳ ሓንሳ ካብ ወርሒ 9 ዕለት 1 ጅምሩ ይፈላለዩ። ወላ ኣብ ጀርመን ኮይኑ ይፈላለዩ። ካብ ዞባ ናብ ዞባ ይፈላለዩ። ዝሓለፈ ዓመት ናትናሲ ዕለት 8 ወርሒ 8 ጀሚሮም ነይሮም። ሕጂ ከዓ ክንደይ ተሳሒቡ ኣሎ? 22 መዓልቲ ድሕሪ ተሳሒቡ ዕለት 1 ወርሒ 9 ክጅምሩ እዮም ይብለክ ኣለኹ። ሎማዓንቲ መፂና ንኸመርኢ እዚ ዕለት 12 ክጅምር እዮም። ሓንቲ እኮ ወርሒ 7 እዮም እታ ቀንዲ ዝራኸቡ፣ እታ ናይ ዕረፍቲ ዘላ ወርሒ፣ ናይ ወርሒ 7 ዕረፍቲ፣ ኩሉ ሰብ ሽዑ ዕረፍቲ እዩ፣ ብፍላይ ናይ ጀርመን ብምልእታ ወርሒ 7፣ ምክንያቱ ብጣዕሚ ብርቱዕ ሙቐት ዝመፅእ ሽዑ ወርሒ 7፣ እታ ዝኸፍአት ሙቐት ኣብዛ ዓዲ እኮ። ወርሒ 7ን 8ን እየን እኮ። ወርሒ 9 እውን ድሓን እዩ፣ ፍርቂ ፅቡቅ እዩ ዘሎ። እሱ እንድዩ ደኣ ኮይኑ፣ ምክንያቱ ሙቐት ወርሒ 9 ወላ ሕጂ ወርሒ 6 ከማን እንድሕር ኣቢሉ እኮ ባና ኮኒ፣ ክሳብ ሰዓት 4 ዝውዕሉ ነበሩ። ያ። ሰዓት 1 እዮም ኩሎም ሓቢሮም ሰዓት 1 ዝወፅኡ፣ ናብ ዝኾነ ሰድዎም ደቅኹም ንገዛ ሰድዎም ቀልጢፍኩም ፀሓይ ካይመረረ ገለ ኢሎም ዝፅሕፉልና እዮም። ሰሙን ሙሉእ ሓደ ግዜ ከምኡ ጌርና ነርና ዝሓለፈ ዓመት። ምክንያቱ ናብ መሐንበሲ ትወስዶም ኣብ ታሕቲ ኣብ ገዛ ዘለካ ካብ ገዛ ጌርካ ስዊሚንግ ጌርካ መሐንበሲ ጌርካ ገለ ምእንታይ ክትጥቀም ኢሎም ከምኡ ይገብሩ እዮም። ኣብ ምንታይ ክንደይ ተበፂሑ ነበረ? ሓደ ሰሙን ሲ ብጣዕሚ ብጣዕሚ ብርቱዕ ነይሩ። ሕጂ እስካሁን ገብሩ እዮም ሓደ ሓደ ግዜ። መቸም ደቂ ደኣ ህልም ኢለ ሓቂ ገይርዎ ኣይዛረብን ኢለ ህልም ኢለ ባገይሩ። ኤፊ። ኤፊ ዶ? ስራሕ ዳ ኣትዮ ኮይኑ ዳ። ዓበይቲ ሰባት መፂኦም ኣለዉ ይዛረብኒ እንዲ ኢሉ። ኤፊ ተፈቒዱካ ኣሎ። ንሓታ ሰብኣይ ሰላም በለና። ከመይ ኸይዳ ኣሎ ዩቱብ ከ? ዋይ ዩቱብ ኣነ ገዲፈዮ እንደ ቀደም ነዊሕ ገይረ ኣለኹ ካብዚ ኣቱ። እዋ ኣይመፀንን ዘሎ ወይ ኖቲፊኬሽን መፀኒ ዶ ኣይመፀኒ ዶ እታ ኮይጣትና ዘሎ ሓደ ሓደ ግዜ ጥዕና ኣለካ ኣይመፀኒ ኣሎ ይርኢ ኣለኹ እምበር ላይፍ ዳስ ኢነካ ኣይራኸብኩኻን ቀኒየ ብዙሕ መፀኒ ቀኒየ ናይ ካልኦት ሰባት ዜሮ ናበይ ዳ ከይዳ እዩ ራኸብ ቀኒየ ኸማ ስራሕ ዶ በርቲዑ? ፀሊኤ እንተላይ እምበር። ኣነ ደኣ ሰዓታት ኮፍ ክትብሉ ከለኹም ኣኮ ንኸወላ ኣነ ከይጭነቕ ትፈልጥ እዩ። ብጣዕሚ ፀሊኤ። ብጣዕሚ ግን ከቢድ ከዓ እዩ በይ ብዘይካ ዓለም ሓቂ ዘረባ። ከቢድ እዩ ንዓኻትኩም ሲ ኣብታ ግዜ ዘላትካ ቪድዮ ተሰሪሕካ ሸር እምበር ይሕሸካ እዩ በይ ኣነ ከም ናተይ ክሪኦ ከለኹ። ያ ከቢድ እዩ ግዜ ትበል ኣይተርክበሉን ኢኻ ዋላ ቶታል ሕጂ ሕጂ ብፍላይ። ያው ኣብታ ስራሕ እንዲያ ምሸት ኢለ ሰዓት ሚለ። እቲ ተረዲኒ ስራሕ ጀሚርካ ምሸ። ይጎዩ ኣለዉ ገሮም ኣለዉ ደኣ እምበር እዚኦም። ጉያ። ኣብቲ ምግቢ ደኣ ውዕል ኾነ። ከመይ ከ ስራሕ ገለ መለ ከመይ ኣሎ? ትደክም ዘለኻ ዋላ ትኽእሎ ኣለኻ? ስራሕ ደሓን እየ ሓወይ ተመስገን። ሳመር ተባሂሉ ቁሪ ሜትና በቃ ሕጂ ካብ ቀደም ክመፅእ ዘሎ ባህል ዘሎ ሙቐት። እዋ ገለ ኣባኹም ሳመር እንታይ ኣሎ ሕጂ ፀሓይ? ኣታ ሎምስ ተባረ እዚ ክስታይ ከም ገለ ዘለና ኩነታት ብጣዕሚ ሕማቕ ኣሎ። ፀሓይ ይቐኒ ደበና ናይ ኣብ ኩሉ እዩ። ቀዳሚ 30 ክኸውን እዩ ኣሎ። ብሩኽ ለይቲ ብሩኽ ለይቲ ህዝቢ ብሩኽ ለይቲ። ሰላም ለይቲ። ኣለኻ ምሰና ቅረብቱ ከዓ። ኣብ ኬላ ይኣቱ ኣለኹ ኣብ ሓደ ቦታ ይኣቱ ኣለኹ ከቋርፅ እዩ። በላሃይ ግበሪ ከጠፍእ በልካ ኬላ እትድሎም ምሽት። ጀበካ ፈላ ወይ ሰናይ ምሸት። ሰላም ለይቲ ቻው። እሺ ሰናይ ጉዕዞ። ኣነሲ ኤፍሪ ኢኻ ዲኻ ዓተር ዝርኢ ምሽሎ ዕምባባ ጀሚሩ። ኣለኹ ዶ የመ? ዘይበይ ኣነ ዳ ኣለኹ። ቆልዓ ገማ መስለኒ። ኣብ ገዛሲ ዓተር ተኺለ፣ ዓተር ዘርኢ ባዕለይ። ወገል ዓይነት። ግን ፀሓይ ግን ዝፈቱ ኣባጅጎ ማይ ጀቡብ እንዳበሎ። ኣብ ዓድና ሲ ድሕሪ ተርኪሱ ሲ እቲ ማይ ናይቲ መሬት ዝኣኽሎ ሲ ኣብዚ ግን ማይ እንዳሃረሞ ሲ ዓሺ በቃ ላዕላዕላዕላዕ ኢሉ። ዕምባባ ጀሚሩ ሕጂ ግን። ግን ከመይ ገይሩ ወፂልክን ግን በቂሉ ግን? እሱ ንፈተነ ኣብዚ ባርኮን ኣብ 10 ኪሎ ዲኺ ዝበልክ ዘይበይ? 1 ኪሎ። እንታይ? ትብዓተር። ኪሎ። ክንደይ ዘርኢ ኢኺ ዝበልኪ? 1 ኪሎ ድዩ ገለ ዝበልኪ መሲልኒ እየ። 1 ኪሎ ደኣ ካበይ? ኣብዚ ናይ ፈልሲ መፍለስ እምበረ። ዕምባባ ጀሚረ እየ ልክ ራሄለይ። ዕምባባ ጀሚረ እኮ። ኦ፣ እቲ ዓተር ዕምባባ ጀሚሩ? ገሪሙኒ ክፅብቕ ማለት ግን ብጣዕሚ ገላዕላዕ ኢሉ፣ ምክንያቱ እዚ ማይ ኣየኑ ዓተር ኢኺ? ዓልቋይ ዶ እቲ ዓይኒ ዓተር? እዚ ዓተር እምበር ናይ ሽሮ ንጥቀመሉ። ኦ፣ ዓይኒ ዓተር። ሰዊት ዓተር። ናይ ዓተር ዓተር እምበር። ዋ፣ ንዕባ ኩሎም እኮ ዓተር እዩ ሽሞም። ዓልቋይ፣ ዓይኒ ዓተር፣ ሽምብራ፣ እዚኦም እኮ ሽምብራ ዝበሃል ኣሎ። ኣየናይ? ኩሎም ከዓ ሰብ ከከም ገዝኡ ንሽሮ ይጥቀመሎም እዩ ኩሎም። ኣነስ ሓንቲ ራእይ ትፈልጥ ራኪ። እዮም ከ? ባ፣ ዓይኒ ዓተር፣ ዓተር። ዓይኒ ዓተር፣ ዓይኒ ዓተር እዩ። ባ፣ እንታይ በይነልክኒ፣ ኣይ። ባልዶም ባኸ ዓተር ድዩ ራሄለይ? ዋ፣ ዓተር ባህርዩ ዓተር እዩ፣ ግን ባሎንጋ ኣይኑ ዓተር ክትበሃል ከለኻ ኣይኑ በቃ ወይ ዓተር፣ ሽምብራ ዓተር፣ ሽምብራ ዓተር፣ ዓይኒ ዓተር፣ ዓልቋይ ዓተር። ዓተር እኮ ዓተር፣ ዓተር እኮ ናይ ኩሎም ናይዞም ጥራጥረ ዘለዉ ንሽሮ ወይ ከዓ ኣብ ክልተ ዝምቀሉ፣ ኣብ ክልተ ዝምቀሉ ዓተር እዮም ዝበሃሉ። ኣነ ግን ዓተር ጥራይ ዝፈልጣ ራኪ። ዓተር በቃ እዛ ናይ ዓተር ከምዛ ኖርማል ዓተር ሓንቲ እየ ዝፈልጥ። እቲ ዓይኒ ዓተር ትብልዮ ዘለኺ ወላ እቲ ብልሒ የብሉን ደምዳሚት ዓይኒ ዓተር። እታ ሽምብራ እኳ ኣይፈልጣን እየ። ባልዶንጓ ከዓ ናይ ባዕሉ ባልዶንጓ እዩ፣ ናይ ሕልበት ንጥቀመሉ እዩ። ካልእ ግን ኣይፈልጥን ሓቂ ዘረባ። ናይ ብሓቂ ኣነ ግን ኣይብልን ብኢኹም ኢለኪ። ዓይኒ ዓተር ከዓ ስራኪ ጥንግንግንግንግ እዩ ዝብል ዓይኒ ዓተር። እዚ ዓተር ግን ኖርማል እዩ። ዋላ ኣብ ክስታይ ፍልይነት ኣለዎ እዩ። እወ፣ ኣፈላላይ ኣለዎ እዩ ኣብ ዘርኡ ብስሩ ጠቕላላ። ከምኡ ዓይነት ሰለስተ ጸኒሓ ንኮ ብኸምኡ እየ ዝፈልጣ ካብ ቀደመይ። ዓይኒ ዓተር፣ ዓተር፣ ዓይኒ ዓተር፣ ዓይኒ ዓተር ንብሎ፣ ባልዶንጓ፣ ባልዶንጓ። እንታይ ካልእ እኳ ዝፈልጥ የብለይ። እዮበይ ከመይ ከሞ? ሰላም እዩ። ኣምላኽ ይመስገን፣ ሰናይ ባህለይ። ባኺ ስድራ፣ ቆልዑ። ቆልዑ ሰላም እዮም፣ ጥራሕ ይርብሹና ኣብ ገዛ ኮይኖም። ዋ፣ ደሓን፣ እንታይ ደኣ? እንታይ ደኣ? ሎማዓንቲ እንታይ ነገረ? ብሰንኪ ክረምትን ሕማመይ ኣብ ዘይናተይ ቦታ ኣትየ። ቪድዮታት ከም ገይሩ ኣብ ቪድዮ ኣትዩ። ዋይ፣ ሓው። ኦኬ፣ ኣብ ዘይደለኪ ችግር የብሉን። ሰሚዕኻ እንዲኻ እዮበ? ክረምቲ ኢልክን ሓቀይ? ሎማዓንቲ ክረምቲ ሰዲደ ስነ ሎማዓንቲ ናይ ከፋሊ ከሎ ጥራይ ደድሕሪ ቲቲ ይብል ኣሎ እቲ መዝገብ ኢለ እቶ ኢልካ ይባዕለይ። ናተይ ዲኻ እንዳበልካ ኣትኾንካ ከዓ እምበር። ክረምቲ ምስ ዳታ ዝኸፈት። እሞ እንታይ ዳ ትዛረብ ኣለኻ ዳ በለ፣ ኡይ ክትብል ትሓድሪ ኢኺ። ሰዲዶም ምለይ ሕጂ ዳ፣ ሕጂ ጣል ናይ ቃንዛ ካበይ ይጥቀም ኣለኹ። ያ፣ ብጣዕሚ እንዲ ሕማቕ ስኒ ኣነ መዓስ እየ ቀደም ሓያለ ገይረ፣ እንታይ ትበሃል፣ ቶታሊ በቃ ክሳብ ዝሓብጥ እዩ ገይረ ኮይኑ ነይሩ ዝግርፃ ናይ ምሽ ዶ? ቃንዛ ቆርበት። ኡይ፣ ውይ፣ እታ ዝኸፈተ። መደንዘዝ ዝገበርኒ ሕጂ ከፊእኒ። በቃ ብጣዕሚ ቃንዛ ገርለይ። እቲ ናይ መደንዘዝ ዝወግኡኒ ሲ ክሕምም፣ ክሕምም። ያ። ሰዲዶም እንከላይ ከዓ ኖርማል ንእሽተይ ኣተበሊዓ ነራ፣ እታ ተበልዐት፣ ግን እቲ ሱሩ ክነውሕ መዓት ናይ ተኹርምትና ካብ ታሕቲ ክሳብ በርቂቖም ተውፅዎ ወይ ዘሰቐዩኒ ይመስል። ሰዲደ እሞ ከም ናይ ሎማዓንቲ ቀንዚ ይፈልጥ ነይሩ፣ በስመ ኣብ ቅዱስ። ግን ዝበላዕክዎን ሽኮር ኣብ ኤርትራስ ኩለን ኣርእየና፣ ንስርሐይ ኣርእየና እዩ። ኣማን ብኣማን። ኣብዚ ዓዲ ብዙሕ ሽኮራዊ ይበልዕኒ። ኣብ ኤርትራ ግን ብጣዕሚ ሽኮር ይበልዕ ነይረ። ሕጂ ሰሪሕለይ እዩ። ኣብ ኤርትራ ተቋሒሙ እንዲ ከም ዘይሓልፍ። እዋ ንዓይ ስባ ምቑሑ መቢልና ሕጂ ሓምሻይ እኮ ሰይደ እየ በል። ሓምሻይ መወዲእኺ የኔ ከፋሪኩም ክረምትኺ። ወዲአ እየ ድየ? ወየነ። ግን ካብ ናይ እዚኣ ግን ኣይተቐንሰኹን። ኣብቲ ካልእ ስለ ማርያም ስድስ ኣቢሎምለይ፣ ወላ ቃንዛ ይገበረለይ፣ ወላ ሓንቲ ይገብረለይ። ኣብዚ ናይ እዚኣ ስዋ እንታ ሰብኣይ ክልተ ድዩ ዘሎ ክሳብ ዝብዮ ኮይነ። መደንዘዝ ከዓ ናይዚ ዓዲ ክበካ ዓቢ ልክዕ ፁር ኣቢሉ ሰብስ ክልተ ሰብ ኮይኑ ይረኣየኒ፣ ሓደ ሰብ ክልተ ሰብ ኮይኑ ይረኣየኒ። ብጣዕሚ በርቲዕኒ መደንዘዞ። እቶም ሰባት ኣስናንኩም ሓልው፣ ኣስናንኩም ሓልው። እዞም ገዛና ናበይ ደኣ ከይዶም በብሓደ? ኣለኹ ኣነ። እወ ኣለኹ። ስኽ ኣብ ላዕሊ ክትህልኺ፣ ኣብ ታሕቲ ወላ ሰብ የለን። ስራሕ በርቲዕዎ መስለኒ። በዓል መሃይ እኳ ዋላ ክፍቲ ገዲፈና ከይደን ኣላ በዓል ኣቢ። ክድውለልኪ እየ ደሓር ራኪ እየ። እሺ ዶ? ዛቢየ። ደሓር ክድውለልኪ እየ፣ ተረድእኒ ኣለኪ። ኣነ ሰኺረ ኣለኹ መስለኒ። ኣየኑ፣ እዚ ናይ ፕሮግራም ፀገም ዘለዎ ኣይኮነን። ከስተኻኽሎ እየ እሞ ክትርእዮ ኢኺ። ደሓን ፅባሕ ንደዋወል። ብዕለት፣ እሺ፣ ደሓን ብዕለት ድውል፣ በየናይ ኢኹም ትኸዱ ዘለኹም ከዓ ኣነ መመፂ ላይፍ ኣትኹም ኢለ ስቕ ኢለ ዝመፅእ ነረ፣ ክስታይ ጥራይ። እወኒ፣ ፅቡቅ እዩ፣ ምክንያቱ ተጠቂምካ እኳ ኣተኹ ኖርማሊ። ሰላም ጓል ሰብ ከምዚ ናይ ሎማዓንቲ ዝገበርኩ ክኸውን ፅቡቅ ኣይኮነን ንምባል የራክቦ። እሺ፣ ናና ፀገም የብሉን። እዮበይ። ራለ። ከመይ ከሞ? ምስገና እዩ። እሱ ይስኣን። እወ፣ እንታይ ደኣ? ይስኣን። እስኪ ይስኣን ብሓቂ። ከመይ ከባኽራለ? ከመይ ከባኺ? ኣለና ግርም። ግርም፣ እንታይ ጌርኪ ዲኺ? እንታይ? እንዴ፣ ኣብ ናተይ ኣቲኺ ነይርኪ ዲኺ ሎሚ? ትማሊ ወይ ገለ? ኣብ ናትካ ማለት? ኣብ ዩቲዩብ። ናብ ናትካ ዩቱብ እንታይ ገይረ ድየ? እንዴ፣ ዝኾነ። እንታይ ኮነ እየ ገይረ? እስከ ክሪኦ። እንታይ እዮ በይ፣ ሎማዓንቲ ዘይንዝክሮ ንሕና? ፀገም ኣለና፣ ኩም እዞም ቆልዑ ጭጭና ኣላ። ነነ፣ ለንቀነሲ ቶታል ዩቲዩብ ናተይ ደቂሱ ይቐንዩ። ሕጂ ራህለይ ከዓ ሸር ትገብር እንድያ፣ ነዚ ናተይ ትገብሮ እንድያ ኣብቲ ናታ። ኣሃ፣ እዋ። ኣነ ከዓ እንታይ ደ ገይረ እኮ እየ ኢለ። ሕጂ ነና፣ እዚኣ ብቐትማል ዝሰራሕክዋ ግንሲ ፅቡቅ ከይደሪአዮ ሲ፣ ኣብ ዝኾነ ገዛ ከዓ እንታይ ዝበሃል ኣይገበርኩን። ኣብ ሓንቲ ገዛ ጥራሕ ፒን ጌራትን ነይራ እዚኣ። ፒን ሼር ናብ ግሩፕ ኣሎ እንዲ ናይ ፌስቡክ እውን፣ ከምቲ ዝረኣኻዮ 200ን ገለን ዘለዎ፣ 285 ሰብ ኣለኒ። ናብኡ ይገብር እየ፣ ግን ተደልዮም ይግበሩ፣ ባዕለይ ኣድሚን፣ ባዕለይ ዕፁው እዩ፣ ኩሉ ሰብ ሸር ኣይገብሮን፣ ኣነ ጥራሕ እየ ሸር ዝገብሮ፣ ርኢኻዮ ዶ? ናብኡ። ኦኬ። ያ፣ ኣነ ኖ፣ ሕጂ ትማሊ ንግሆ ርእያ ሲ፣ ብቐትማል ሰራሕክዋ ማለት እዩ። ንሳቲ ፅቡቅ ከይዳ ርእያ፣ ራሄል ገለ ነገር ገይራ ኣላ ማለት ገለ ኢለ ሓሲበ። ኣነ ከዓ እንታይ ዶ ነኻኺአ ኢለ። ኣነ ከመይ ተፀቢቐ ጸኒሐ። ሎሚ ፈሪሕና እኮ፣ ኣፍሪሕና እኮ ዩቱብ የብሓ ወይ። ያ። ራሄል ዳ እንታይ እሞ ከይትገብር ኣብ ዩቱብ ዳ ድሌታ ትግበሮ። ኣይ፣ ንሶም እምበረይ፣ ንሶም ድም ድሌቶም ዝገብሩ ዘለዉ፣ ራሄል ግራ ድሌታ ትገብሩ፣ ንሶም ድም ድሌታ ዝገብሩ ዘለዉ። ኣይ፣ ደሓን ራሄል ሲ። ከመይ ከመይ እዩ በይ? ይመስገና እዩ። በይንና ተሪፍና። እታ ሎምስ እቲ ሰብ ኩሉ ሰብ ይጸሊእዎ እዚ ዩቱብ ሓቁ ኸዓ። የለን። 2000ን ገለን፣ 2000ን ገለን ተራእዩ ብሳናቲም እናሃበና ደኣ እንታይ ክንገብሮ? ይገርም እዩ። ብሓቂ በሊ፣ እንታይ 2000ን ገለን ተራእዩ ብሳናቲም ይህበኩም ኣሎ? ዋ፣ ዋይ፣ ኮፒ ገይረ ይሰደድኩልካ እንዴ? ተገሪመ፣ ቀኒስዎ ዘሎ ቅርሺ ክነግረካ ኣይክእልን። ብጣዕሚ ቀኒሱ ዘሎ። ኩሉ ሰብ ንዩቲዩበር ኮይኑ እንታይ ደኣ ራሄል ኣይዋ። እንጂሲ። ሰብ በዚሕዎም እዩ፣ እወ፣ ሰብ በዚሕዎም እዩ። ሰብ በዚሑ። ካብ ዝገርመካስ ን1000 ሲ ብዙሕ ኢኻ ትጽበ። ሕጂ ግን እንድዒ ኣብ ገለገሊኡ ድዩ ኣብ ኩሉ ድዩ ኣይፈለጥኩን። ብጣዕሚ ቀኒሱ በቃ። እወ። ማሂ እውን ከምኡ ትብል ነይራ ብቐደማይ፣ እንታይ እዩ ሳንቲም ዘይህቡ ዘለዉ ገለ ትብል ነይራ። ኣነ ኸዓ ስክሪንሻት ገይረ ሰዲደላ። እንታይ ኮይኑ ግን? ዋላ በሽሓት ትስረአዮ እዚኦም ዝኸፍሉ ዘለዉ ኢለያ። ያ። ብነብሱ እዩ። ከም ዝበልክዮ ሰብ ይበዚሕዎ ሎ፣ መዓት ኢኻ ዩቱብ ዘሎ ሎምሲ። ዋላ እቲ ፌስቡክ ዝቆርጦ እውን ተደሪብዎ መስለኒ ራክየ። እዋ፣ ብጣዕሚ። ዝጥቀም ዘይጥቀም ብዙሕ ዩቱብ ስለ ዝተኸፈተ። እሱ እኳ እዩ እቲ ሽግር። Esru, what do you want? Go get from the garage. Yes. እታ ታምኔል ከዓ ጽብቕቲ እያ። ነዚ ጉባኤ ናታ ድንግል ማርያምስ ክትጽብቕ ምሽ እዛ ስእሊ እዛ ናይ ሕዚ እዮበይ? ገለ ዓይነት ባዕልኺ እኮ ኢኺ ስኢልክለይ። እወ፣ ባዕላ ጌርካስ ነታ ኣርእስቲ ጥራሕ እየ ክስታይ ኢለያ። ገለ ዓይነት ጌርክያ። እዮ ሓወይ፣ መዓልታ መዝሙር ዝዘመርካ፣ ለንቀነ መዝሙር ሸር ዝበልካ ነዛ ጉባኤና ዘይኮነስ እታ ሓንቲ። እወ፣ ጥቓን ጥቓን እኮ ብዓርቢ ሓሙስ ዲ ዓርቢ? ናይ ኣዳም ኣስመርታ መዝሙር ወደይ። እያ ነይራ ኹንዳ። ኦኬ፣ እግዚኣብሔር ሓላውና ድየ ትኸውን? ኣይኮነትን። እዚኣ ነይራ ዳ። ናይ ኣዳም ገለ ትብል እያ። ጽናሕ ክሪኣ ኣብታ ሓንቲ ቴሌፎን። ክትጥዕም ዓተታ መዝሙር፣ ውይ፣ በስመ ኣብ፣ ብወገና ሃገርካ ሰኒኻያ። እዋ። ግን ሪኣ እየ። ሓንቲ እግዚኣብሔር ሓላዊና ኣይኮነትን። ኦ፣ ኣጌ ተስማኒ። እውይ፣ እዛ መዝሙር እዚኣ ክንደይ ግዜ ሰሚዐልካ ኣለኹ። ብክንዲ ክንዲ ኣካውንት ገይረ። እውይ፣ እዛ መዝሙር እዚኣ ብጣዕሚ እየ ዝፈትዋ። ኣይክእላን እንድየ። ብጣዕሚ እያ ጥዕምቲ ሓቂ ዘረባ። ኣብ ኣደይ ስታር ብጣዕሚ ምሽ ዝረአየለይ ሓቀይ። እዋ። ክሳብ ሕዚ 50 ዶላር ጥራሕ እዩ ዘሎ። ውይ። 70 ከማን ኣይመልአን ክብለኪ፣ ንስኹም 70 ኢኹም፣ ኣነ 100 እየ። እዋ። 55 ኣላ። ሕጂ ከዓ 55 ኮይና ኣላ ማለት እዩ። በቃ። እዚ ኩሉ ሸሓት ማለት እዩ። ቅርሺ ገለ በቃ ገሊኡ 90 ሳንቲም፣ 2000ን ገለን ተራእዩስ 90 ሳንቲም ዋ እንታይ መዓት እዩ። ተስፋ ካብ ቆርጠካ ድዩ ትሪኦ ከለኻ? ብጣዕሚ ተስፋ ዘቑርጠካ ኣብዛ ቆራዛ። ክሳብ ሕጂ 55 ሳንቲም ሳናቲም ኣለዎ ኣምበረይ በቃ። ራሄል ባዕላ እውን ፈዚዛ ስለ ዘላ ኣይሓዝኩላን። ድሓር ከዓ ናይ ስጦታታት ነይርዋ፣ ናትኩም ናይ ኩልኩም ናይዚ ገዛ ስጦታታት ገለገለ ስለ ዝነበረ እሳ 77 ደው ኢላ በቃ። እቲኣ ግን 50። እዚ ኩሉ ስጦታ ከማነይ ማለት እዩ። ዳርጋ እቲ 50 ሲ፣ እቲ 50 ስጦታ እዩ። እቲ 20 እያ ሰሪሓ ዘላ ክሳብ ሕጂ። ያ ወያ በስመ ኣብ የብሉ በሎ። ማለት ተፀሚቑስ 50 ኮይኑ ብዶላር ማለት እዩ እምበር ብዙሕ እዩ ኣትዩ ስጦታ ነይሩ ሽዑ። ግን 50 ስጦታ ኮይኑ ተፀሚቑ ወሲዱ ታክሱ በልኡ። ብድሕሪኣስ 20 ሰሪሓ። ንዕበሉ ራሄል ንዕደቂ ክብሊ ንዕሩ እዮበይ ከዓ ሰብ የለን እውን ቲቲየ። ሕራይ እሺ፣ ደሓን ሕደሩ እዮበይ ዘብየ። ራሄለ እሺ፣ ብሩኽ ለይቲ። ደሓን ሕደሩ ኣሕዋት። በቃ እሺ፣ ሰናይ በል፣ ብሩኽ ለይቲ። እሺ።